الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ውዒልኩም? ከመይ ቀኒኹም? ደሓን ክትህልዉ ተስፋ ይገብር። እምበኣርከስ ኣብዚኣ ንእሽተይ ደርደሻ ወይ ድማ ኣብዚኣ ንእሽተይ ዕላል ናይ መንገዲ ብዛዕባ እታ ኣርእስቲ ዘላ ኸኣ ረቢ ኩሉ ነገር ኣላህ ስብሓን ወተዓላ ፈጣሪ ምዃኑ፣ ምስቲ ናይ ወይዘር ዝቕየር ዘሎ፣ ናይ ቆጽሊ ዝቕየር ዘሎ ከርእየኩም ደልየ። ረኣይዎ ከመይ ይቕየር ኣሎ፣ ከመይ ለምለም ነይሩ፣ ቀጠልያ ነይሩ። ሕጂ ኸኣ ረኣይዎ ከመይ ይኸውን ኣሎ፣ ኩሉ ቆጽሊ ይወድቕ ኣሎ። ኣብዛ ዓዲ ብጣዕሚ እቲ ኣርባዕተ ሲዝን ዝበሃል ወይ ድማ ክረምቲ፣ ሓጋይ ኩሉ ኣጸቢቑ እዩ ዝረኣይ ዝፍለጥ ማለት እዩ። ካብዚ እዚ ተፈጥሮ እዚ ኸኣ ብዙሕ ነገር ኢኻ ትመሃረሉ። ስብሓንላህ፣ ኣብ ሳመር ርኢኹም ከመይ ቀጠልያ ለምለም ነይሩ ኩሉ ነገር፣ ሕጂ ኸኣ ይወድቕ ኣሎ። ልክዕ ከምዚ ናይ ህይወት ሰብ ማለት እዩ። ቆልዓ ነይሩ መንእሰይ ይኸውን፣ እንደገና ከምዚ ኸሪፍ ይኸውን፣ ይኣርግ፣ እንደገና ይመውት። እዚ ዱንያ እዚ ስኳ ናይ ግድን ይመላለስ እዩ ስጋብ ዝመጽእ። ወዲ ሰብ ግን ሓንሳብ ተሞይቱ ኣይምለስን እዩ። እዚ ናይ ተፈጥሮ ትሪእዎ ዘለኹም እዚ ኩሉ ሕጂ ብጫ ኮይኑ ብጣዕሚ እዩ ደስ ዝብለካ። ኣነ ኩሉ ግዜ ክሪኦ ከለኹ ስብሓንላህ እየ ዝብል። በቃ ስብሓንላህ፣ ረቢ ኩሉ ዝኸለቐ ጎይታ። ካብ ዝኾነ ተፈጥሮ ክንመሃር ብዙሕ ነገር ዝግብኣና እንድሕር ኣሎ ከምዚ ማለት እዩ። ሓጻር እያ እታ ሳመር፣ ብሕልፊ ብዛ ዓድስ ሓጻር እያ። ልክዕ ከምዛ ዕድሜና ሓጻር። ልክዕ ጀነት ዱንያ፣ ናይ ዱንያ ጀና ይመስል ኩሉ ነገር ከመይ ይኸውን። ድሕሪኡ ግን እንደገና ከዓ ኩሉ እዚ ኦማት ትርእይዎ ዘለኹም ኩሉ ጥርሑ ይኸውን፣ ቆጽሉ ይሓርር፣ ይመውት ማለት እዩ። ልክዕ ከምዚ ንሕና ንፍጠር ንነብር፣ ንእሽተይ ናብራ እዚኣ ንእሽተይ ዱንያ ነቢርና እንደገና ከዓ ንመውት። ናብቲ ቀንዲ ላይፍ ዝጽበየና ዘሎ፣ ናይ ብሓቂ ህይወት ዝጽበየና ዘሎ ኣብቲ ቀብሪ፣ ኣብቲ ድሕሪ ቀብሪ ዘሎ ከዓ ሒሳብን ዕቃብን ጀናን ጀሃነምን፣ ንዑ ክትሓስብ ኩሉ ግዜ እዩ ዘዘኻኽረካ። ስለዚ ኣብ ገሊኡ ዓድታት ግን ኣሎ ሓደ ዓይነት ወይዘር ስለ ዝኾነ ብዙሕ ኣየስተባህለሉን፣ ወይ እቲ ፀሓይ ምህላው ወይ ገለ። ንሕና ሕጂ ርኢኹማ እዛ ጸልማት ግዜ መጺኣ፣ እዛ ቁሪ ግዜ ትመጽእ ኣላ፣ እዚኣ ፀሓይ ዘይብላ፣ ኣነ ዘይፈትዋ ግዜ እያ ትመጽእ ዘላ። ኣላሁ ልሙስተዓን፣ ረቢ ይሓግዘና። ብንግሆ ልቺ ወጺና ምሸት ብልቺ ንኣቱ ንሓድር ብልቺ፣ ከምኣ ኢልና ከምኡ ክንከውን ኢና። ሕጂ ቁሩብ ሕጂ ካብ ጋና ሰዓት ክንደይ ኣሎ ሕጂ መስለኩም? ጋና ፋዱስ እዩ ዘሎ ሕጂ ማለት እዩ። ግን ከምዚ መቕሪብ ዓስሪ ተማሰየ እዩ ዝመስል ክትርእይዎ ከለኹም። ሰብሪ፣ ሰብሪ ግበር። ስለዚ እዚ ወይዘር እንዳረኣኹሞ እንታይ እየ ክዛረበሉ ደልየ? ካብዚ ሲ ክንመሃር ኣለና። ረኣይዎ፣ እዚ ኩሉ ብጫ ኮይኑ። እና ዱንያ ሓጻር እያ፣ ዕድሜና ሓጻር እያ። ናይ ብሓቂ እዚ ሓጻር ዕድመ ከኣሲ ንጽቡቕ ተጠቒምናላ ንኽንከይድ ረቢ ናይ ከምኡ ሰብ ይግበረና። ሰላምን ፍቕርን ክወርድ ኣብ መንጎ ኩሉ ሰብ። ትርእይዎ ኣለኹም፣ ናባይ ዶ ክመልሰኩም? ርኢኹም ኣለኹም። ሕጂ ጥራይ እንታይ ሽሙ እዩ? ትርእይዎ ዘለኹም እዚ ህውከት ኣብ ዓለም ዘሎ ብጣዕሚ ዝሕዝንን ዘተሓሳስብን እዩ ዘሎ። እቲ ቫይለንስ ቫይለንስ ከም ዝፈጥር፣ እቲ ባእሲ ባእሲ ከም ዘምጽእ፣ ሰላም ሰላም የምጽእ፣ ዕርቂ ዕርቂ የምጽእ። ኩሉ ግዜ ሕማቅ ኩነታት እዩ ዘሎ በዚ ናይ ፈረንሳይ ዝመጸ ማለት እዩ። ኩላትና ኩሉ ሰብ ተሰሚዕዎ፣ ናይ ብሓቂ ተሰሚዕዎ። ምኽንያቱ ሃይማኖት ማለት ቀሊል ነገር ኣይኮነን። ንሕና ኸኣ በቲ ኩሉ ሰብ ክርዳኣልና ተስፋ እንዳገበርና እንታይ እዩ ዘሎ፣ እቲ ሰብሲ ልክዕ ብዙሕ ነገር ክመጾ ሽግር ይኽእል እንድዩ፣ ግን እቲ ሕማቕ ንሕማቕ ክትምልሶ ብሕማቕ ክትምልሶ ከለኻሲ ጠቕሚ ከም ዘይብሉ እዩ ዘርእየና። ንኹላትካ ጉድኣት ከም ምዃኑ እንተተኻኢሉሲ ንሕማቕ ዝገበረ ሕማቕ ክትገድፎ፣ በቲ ሕግን በቲ ዝግባእ ነገር ከዓ እንታይ ሽሙ ክትገብር፣ ሓቅኻ ወይ ድማ መብትኻ ክትሓትት ግን ኩሉ ግዜ ከዓ ኣይሕግዘካን እዩ። ምኽንያቱ ቀሸሽ ኣሎ፣ ዓመፅ ኣሎ ኣብዚ ዱንያ። ኩሉ ዝበሃል ሓቂ ኣይኮነን፣ ኩሉ ዝግበር ሓቂ ኣይኮነን። ብኡ ምኽንያት ከዓ ብዙሕ ነገር ሰብ ሓቁ ከይወፀሉ፣ ሓቁ ከይተፈለጠሉ ይጠፍእ ኣሎ ማለት እዩ። ስለዚ ሲ ንሕና ኩሉ ግዜ ካብዚ ዘሎ ኩነታት ንኩላትና ረቢ ይስተረና። ምኽንያቱ ብዙሕ ሰብ ከምዚ እስልምና ኩሉ ግዜ ንቫይለንስ ዝዕድም ይመስሎ፣ እስልምና ከምኡ ኣይብልን እዩ። ሰብ ኣረዳድኣና ግን ዝተፈላለየ፣ ሰብ ዝተፈላለየ ኣረዳድኣ ክህልዎ ይኽእል እዩ። ገሊኡ ሰብ በቃ ከምዚ ዕድሚኡ ምሉእ ጦርነት ክለዓል ኣለዎ ኢሉ በቲ እስልምና ዝርድኦ ኣረዳድኣ ኣሎ። ከምኡ ሰባት ኣለዉ። ግን ግዴታ ኣይኮነን። ኣብ በቦትኡ እዩ ዘሎ ማለት እዩ። እንድሕር ናይ ግድን ጦርነት ኣልዒልዎ፣ ጦርነት ክትገብር እውን እኮ ናይ ግድን ዝግጁ ክትከውን ኣለካ ንኩሉ ነገር ማለት እዩ። ስለዚ ንሕና ኣስለን ከም ሙስሊሚን ንሕና ኣብዚ እዋን እዚ ምስ ዱንያ ተኣሳሲርና፣ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ያኒ፣ ሑብ ዱንያ ወከራህየቱል ሞት ስለ ዝኣተወ ኣብቲ ውሽጥና፣ ብኡ ምኽንያት እዩ ከምኡ ኮይንና ዘለና። እቲ ዝግባኣና ክንገብሮን ክንብሎን ስለ ዝጠፍአ ማለት እዩ። فنسأل الله الثبات، نسأل الله العفو والعافية። ረቢ ሰላም የውርደልና ኢልና ኩላትና ዱዓ ክንገብር ኣለና። እቲ ዝግበር ዘሎ ከዓኒ ኣብ ኩሉ ቦታታት ክመጽእ ከም ዝኽእል ክንጠራጠር የብልናን። ኣብ ዝኾነ እዋን እዚ እዩ እቲ ሰላም ዝነበረ ህዝቢ ስሪኢኹሞ፣ ብሓደ ሰብ እዩ ዝኹሉ ሕንፍሽፍሽ ተፈጢሩ። ብሓደ ሰብ፣ ሓደ ሰብ እዩ ዝኣክል። ወላ እኳ ኣብቲ ውሽጣዊ ነይሩ እንዲ ቅድሚ ሕጂ፣ ሓድሽ ኣይኮነን። ናይ በዓል ፈረንሳይ ወላቶም ኣብ ኩሉ ዝገብርዎ፣ ምዕራባውያን ዝገብርዎ ማለት እዩ። ምስቲ እስላማይ ዘለዎ ጽልኢ፣ ንኻልእ ሰብ ክጽላእ ነቲ እስላማይ ዝገብርዎ፣ በቲ ማክት ዘለዎም፣ በቲ ሜድያ ዘለዎም፣ በቲ ሓይሊ ዘለዎም ብጣዕሚ እዮም ዝሕዝኑኻ። ግን እቲ ኖርማል ሰብ ከኣ፣ እቲ ሰላማዊ ሰብ ከኣ ብዙሕ ሰብ ብጎረቤቱ ድዩ ብመሳርሕቱ ድዩ ብገለ ፈሊጡ ብጣዕሚ እዩ ዝግረም። ንሕና ንረኽቦም ኢና። ብዙሓት ኤውሮጳውያን ምሳና ዝሰርሑ ማለት እዮም። መጀመርታ ብጣዕሚ ሕማቕ ስእሊ ነይርዎም ይጸንሑ እሞ፣ ምስ ፈለጡኻ ግን፣ "ንሕና ደኣ ከምዚ እንዲ ዝመስለና ነይሩ እስልምና፣ ንሕና ደኣ እስላማይ ከምዚ እንዲ ዝመስለና ነይሩ" እዩ። ምኽንያቱ በቲ ሓደ ወገን ኣይተሓዞምን እዮም። ምኽንያቱ ብተፈላለየ ሜድያ፣ ብተፈላለየ ፊልሚ፣ ብተፈላለየ እንታይ ሽሙስ ሓንጎሉ ሓጺቦሞ እዮም፣ ኣእሚኖሞ እዮም። ሕጂ ኩሉ ግዜ ሕማቕ ይጽበ። ሓደ እስላማይ ረኺቡሲ፣ ከምቲ ኩሉ ግዜ ዝብለኩም፣ እንኳን ዶ ንዕኦም ንዓና ከማን ሓንጎልና ሓጺቦምና፣ ከምኡ ከም ንኣምን ገይሮምና ማለት እዩ። ፈሕጂ ሲ ንሕና እቲ ኣኽላቅ ኣልሙስሊሚን፣ እቲ ጠባይ ናይ ግድን ክዕረዮ ኣለዎ ጠባይና። ድሓር ሰብ ንኣብነት ሕጂ ገለ ገይሩ ኢልካሲ ልክዕ ትገብርዎ ዘለዉ ጽቡቕ ኣይኮነን እንድዩ፣ ማንም ኣይድግፎን እዩ፣ ትኽክል ኣይኮነን እዩ። ግን እቲ መልሲ ክንመልስ ከለና ከማነይ ከምቲ ካልእ ሰብ ገይሩ ዝመለሰ ክንመልስ ኣለና። ንምንታይ ኢና ንሕና ናብ ቫይለንስ ጥራይ ክንከይድ ግዴታ የብልናን እኳ እዩ። ከምኡ ግበሩ እኳ ኣይበለናን እዩ። ኣብነት ሓደ ሰብ ጸሪፉካ ክትጸርፎ ትኽእል። እንድሕር ብገለ ዝበለጸ ድማ ጸርፊ ገዲፍካ ከዓኒ ከምቲ እስልምና ዝብሎ ማለት እዩ፣ ንኣህለል ኪታብ፣ ወጃዲሉ ኣህለል ኪታብ ብለቲ ህየ ኣሕሰን ስለ ዝበለና፣ ብኣርጉመንት ብኣርጉመንት፣ ብመርትዖ ብመርትዖ ጌርካ ዘተ ትገብር፣ ትዘራረብ። እቲ ናይቲ ሰብ ንዕኡ ከም እምነት ኢሉ ዝወሰዶ ወይ ከም ናጽነት ኢሉ ዝወሰዶ ሰብ ከዓኒ፣ ማለትሲ ኣነ ክሪኦ ከለኹ ብዙሕ ግዜ ይጻረፉ፣ ወላ ይስኣሉ፣ ወላ ይጽሓፉ። ሰብ ከሕርቐካ ኢሉ እንዲ ከምኡ ዝገብር ዘሎ። ጽንሑ፣ ብዛዕባ ከርእየኩም እዚ ከመይ ኮይኑ ኣሎ። ተሓዘለይ። ራእይዎ፣ እዚ ከመይ ክጽብቕ ኮይኑ፣ እዚ ብጫ ኮይኑ። ራእይዎ፣ ብጣዕሚ ተቐይሩ። ብሳመር የርእየኩም ነይረ ከመይ ኮይኑ። ሕጂ ራእይዎ፣ ኩሉ እዚ ብጫ ኮይኑ። ብጣዕሚ ደስ ይብለካ፣ ምሽ? ሕጂ ሲ ከምኡ ክንገብር ንኽእል ኢና፣ ብምርድዳእ፣ ብመሓባ፣ ብፍቕሪ፣ ብምእማን ንብዙሕ ሰብ ክትከስብ ትኽእል ኢኻ። ከምኡ እዩ ኸዓ፣ ሕጂ ኸዓ ኣብዚ ዓለም ከዓኒ ብኸምዚ መልክዕ እዩ ትርእይዎ ዘለኹም። እስልምና ኣብዚ እዋን እዚ እውን ብጣዕሚ ተዘርጊሑ፣ ሰብ ንኽኣቱ፣ ንኸንብብ፣ ብተፈላለየ ሰብ፣ ብተማሃሪኡ፣ ብገለ፣ ብጎረቤቱ። ስለዚ ሲ ንሕና ከምዚ ዓይነት ኣተሓሳስባ የድልየና ክብለኩም ደልየ። ካልኣይ ከ እንታይ እየ ከዛረበኩም ደልየ ነይረ ኸዓ፣ ብዛዕባ ቆልዑት፣ እንሻኣላህ ፕሮግራም ክገብረልኩም እየ ንበይኑ። ቆልዑት ከመይ ጌርና፣ ብሕልፊ ሓደሽቲ ጋይሽ ዝመጽኹም ወለዲ ኣብ ኤሮጳ ዝኣተኹም፣ እቲ ሕግታት ናይ ቆልዓ፣ ብዛዕባ ቆልዓሲ እንታይ እንታይ ሕጊ ክንፈልጥ ኣለና፣ ብኸመይ ጌርና እንድሕር ሒዝናዮ ኢና ደቅና ኣብዚ ዓዲ ኣብ ናይ መንግስቲ ኢድ ዘይክበፅሑ ዝኽእሉ። ምኽንያቱ ብዙሕ ሰብ መጀመርታ ኩላትና ከምቲ ንሕና መጀመርታ ኣብዚ ዓዲ ሓድሽ ክንኣቱ እንከለና ቆልዑት እዚ ኩሉ ግዜ ከም ዝብለኩም፣ እዚ በዚ ናይ ብኢድ የማን ምኻድ ሰብስ ረሲዕዎ በቃ ሕጊ። ቆልዑት ሲ ከመይ ጌርና ኢና ንሕና ኣብዚ ካብ ኢድና ክወፁ ከም ዘይወፁ? ኣብነት ሕጂ እንታይ እዩ እቲ ሕጊ፣ እንታይ እዩ ዝብል? ንሕና ሲ ቆልዑት ሲ፣ ቆልዑት ኣይትቕፅዑ ድዩ ዝብል ናይ ኤሮጳ ሕጊ? ደቅኹም ኣይትቕፅዑ ይብል ዶ? ኣይብልን። ሓደ ኣይትቕፅዑ ኣይብልን እዮም፣ ይቀፅዑ ይብልን። ግን ከመይ ጌርካ ትቐፅዕ? እንታይ ዓይነት፣ ንሕና ዝዓበናሉ ኣቀፃፅዓ ኣብዚ ክትቀፅዐሉ ዝግብኣካ ቆልዓ ከመይ ጌርካ ከም ትቐፅዖ ሓደ ኣይኮነን። እዚ ክፈልጥ ኣለዎ። ሕጂ እቲ ሓድሽ ዝመፀ ከዓ ነቶም ዝቕበልዎ ሰባት፣ እቶም ዝረኽብዎ ከዓ ዳይሬክት ኢንፎርሜሽን ክነግርዎ ኣሎ። ኣነ ኩሉ ግዜ ነዘን ሓደሽቲ ኣነ ዝረኽበን ማለት እዩ፣ ቅድሚ ሕጂ፣ ሕጂ እኳ ብዙሕ ኣይኮነን። እንታይ ይብለን መስለኩም? መጀመርታ ኣብዚ ዓዲ መጀመርታ ኢድኩም ክትእክቡ ኣለኩም። ኢድኩም ክትእክቡ፣ እዚኣ ኢድኩም ሓንቲ ክትጥቀሙላ የብልኩምን። ንሕና ዝዓበናሉ እንዳተቐፃዕና እንዳተሃረምና እንድዩ ነይሩ። ድሓር ሓደ ሕብረተሰብ ብምሉእ ክገብሮ ከሎ ከዓኒ ኖርማል እንድዩ ዝኸውን። ዓዲ እንግሊዝ ከድካ ሕጂ መራ ማለት ኣይድግፍዎን እዮም፣ ግን ከምዚ ናይ በዓል ስካንዲናቪያ ኣይኮኑን። ይቕፅዑ እዮም፣ ይሃርሙ እዮም ደቆም፣ ብሕጊ ብዙሕ ኣይጥየቑን እዮም። ኣብ በዓል ስዊድን፣ ኣብ በዓል ስካንዲናቪያ ግን ቆልዓ ተሃሪሙ ማለት፣ ምህራም ጥራይ ዘይኮነ፣ ወላ ብፀርፊ ወላ ብተፈላለየ ነገር እንድሕር ተባሳጭዎ ኮንካ ብሕጊ ተጠያቂ ኢኻ። ስለዚ ብኸመይ መልክዕ ገይረ ኣነ እሞ ክቐፅዖ ዝብል ሕቶ ክመፅእ እንከሎ፣ እሱታት ዘርዚርና ክንዛረበሉ ኢና። ንኣብነት ኣብ መለዓዓሊ ህፃናት ብኸመይ መልክዕ ሰብ ይርድኦ፣ እቲ እስኻ ኣብኡ እንታይ መሰል ኣለካ፣ ኣብ ምንታይ ከም ወላድስ እንታይ መሰል ኣለዎ? ከምቲ ኩሉ ግዜ ዘልዕለልኩም ማለት እዩ፣ ኣብዚ ዓዲ ናይ ቆልዓ መሰል እምበር ናይ ወላዲ መሰል ዝበሃል የለን። ከምዚ ንሕና ኣብቲ ሃይማኖትና ኣብ ኩሉ፣ ኣብ ናይ እስላማይ ይኹን ኣብ ናይ ክርስትያን ይኹን ዝዓበየሉ ወላዲኡ ንኸኽብር። منور بوجودك، شكرا. ከምቲ ንሕና ዝዓበናሉ ዘይኮነ፣ ንሕና ንወለድና ነኽብር፣ ወላ እዚ ኩሉ እንዳሃረሙና፣ እዚ ኩሉ እንዳፀረፉና ርኢኹም፣ ንሕናሲ ብጣዕሚ ኢና ወለድና ንፈቱ ነርና። በቃ እሳቶም ወለድናስ ጥራይ ይተሓጎሱልና ኢና ነርና። ሎሚ ወላ ካብ ናተይ ተመክሮ ዕብየ ወዲኤ፣ ደቀይ ከማን ተመርዕየንስ ንባዕላቶም ኣዴታት ኮይነንሲ ከምኡ ርኢና ማለት እዩ። ግን እቲ ፍልዩ ሰማይን መሬትን እዩ። እዚ ኩሉ ንሕና ከማነይ ንኣብነት እንዳፈራሕና መታን ኣብዚ ኤሮጳ እንታይ ሽሙ ከይስምዖም እንዳበልና ክንደይ ምሕንቃቕ እኳ ጠብዓን ካብ ገዛ ናብ ገዛ ይፈላለ እንድዩ። እዚ ከሪአኩም ርእዮ፣ ዝኸድካዮ ጫካ እዩ። ንዓኹም ክብል ቁሩብ ለይ ክዘውር እምበር፣ እቲ ገዛ ምስ ቁሩብ ስጋብ ዝውዳእታ ዕላል ኢለ እየ። ናይ መኪና ዕላል ብጣዕሚ ደስ ዝብለኒ። ንምንታይ ኣይፈልጥን። ካብቲ ካልእ ግዜ እዚ ስፔሻል ኮይኑ ይስምዓኒ። ሙርታሕ ኮይነ ይዛረበሉ። ንምንታይ ኣይፈልጥን። ገለ ምሽጥር ኣለዎ ኣነ ዘይፈልጦ። ዓላ ኩሉ ሓል ሪላክስ ኮይነ እዛረብ። ኣይተስተውዕሉልን ኩሉ ግዜ ናይ መኪና ደርደሻ ክብለኩም ከለኹ። ስለዚ እቲ ነፃነት ኣብዚ ብጣዕሚ ስለ ዘሎ ነቲ ቆልዓ ከይትትንክፍዎም፣ ከይትዛረብዎም፣ ከይተብልዎም፣ ከምዚ ከይተብልዎም፣ እቲ ቆልዓ ከዓ ኣይፈልጥ እዩ ሕጊ። ንሕና ኣብቲ መውዓሊ ህፃናት ንነግሮም ኢና እቲ ሕጊ እንታይ መሰል ከም ዘለዎም፣ ክዛረቡ ከም ዘለዎም። ድሓር ናይ ሎሚ ቆልዑት ከዓ ብጣዕሚ ስማርትታት እዮም፣ ብጣዕሚ ንቑሓት እዮም። ኩሉ ነገር እዮም ዝፈልጡ፣ ኩሉ ነገር እዮም ዘስተውዕሉ። ዝኾነ ዝገበርካዮም ከይዶም ካብ ቀደሞም ወላ ካልእ ቆልዓ እውን ቅድሚ ሕጂ እውን ከምኡ እንዲ ነይሩ። ግን ሕጂ ከዓ እቲ ናሃቶም እንታይ ዝበሃል ዋዒ ወይ ድማ እቲ ናሃቶም ንቕሓት ሲ ብጣዕሚ ኤክስትሪም እዩ። ብጣዕሚ ከምቲ ዘመኖም ከምቲ ግዜኦም እዩ። ኩልኻትኩም ቆልዑት ኣስተባህሉሎም፣ ብጣዕሚ የስተውዕሉ እዮም። ስለዚ ክንጥንቀቕ ኣለና ማለት እዩ። ኢድና ክንእክብ ኣለና። ኩላ እታ ምዕባይ ብመልሓስ እያ። እታ መቕጻዕቲ ብመልሓስ እያ። ኣክሽን ትወስደሉ እንታይ እዩ? ብዘይፈትዎ ነገር፣ ንኣብነት እንድሕር ዝፈትዎ ነገር ኣሎ እንድሕር ኮይኑ፣ እዚኣ እንድሕር ዘይጌርካ፣ እዚኣ ኣይትወሃብን ኢኻ፣ ናብዚ ኣይትኸይድን ኢኻ። ግን ወሳኒ ቆራጽካ ክትከውን ከም ዘለካ። ኣይፍቀደካን እዩ፣ ኣይፍቀደካን እዩ፣ ተወዲኡ። ኣብነት ሓንቲ ኣደ ወዳ ወላ ጓላ ኣብ ደገ ሒዛ ክትከይድ ከላ፣ ንኣብነት እንታይ ትገብር? ይርብሻ ሙሽ? ሕጂ ኣብ ደገ ነቲ ቆልዓ መታን ሰብ እንታይ ይብለኒ፣ እንታይ ከይብለኒ ኢላ ትህቦ፣ ዝደለዮ ትህቦ። ገለ ግዝእለይ ኢሉ ድያ ትገዝአሉ፣ ኣብ ኢዳ ዝነበረ ካረሜላ ደልዩ ድዩ ትህቦ። ኣብ ገዛ ክትከውን ከላ ግን ኖ፣ ስትሬንግ ትኸውን፣ ያኒ ትሕይል፣ ኖ ትብሎ ማለት እዩ። ሕጂ ይዋቅዐሉ ንዑ ነቲ ቆልዓ። እቲ ቆልዓሲ ኣይርድኦን እዩ፣ ንምንታይ ኣብቲ ሕራይ ኢላትኒ፣ ኣብዚ ንምንታይ ተኣብየኒ? ኖ። ስዊድን ከዓ፣ ስዊድናውያን ንኣብነት እዚኦም ኤሮጳውያን ዘይንቐፅዑ ይመስለኩም፣ ብጣዕሚ ቀፃዕቲ እዮም። ግን ትዕግስቲ ኣለዎም። ብትዕግስቲ ገይሮም ቀስ ኣቢሎም እቲ ቆልዓ ኖ ተኢሎም ኖ እዩ በቃ። ኣይፍቀደካን እዩ፣ ኣይፍቀደካን። ወላ 2 ሰዓት ይብከ እቲ ቆልዓ። ይብከ። ወላ ሓንቲ ይከውንን በኺዩ፣ ምንም ዝኾነ የብሉን። ኣይመውትን እዩ በኺዩ፣ ዝኾነ ነገር የብሉን። ስለዚ እንታይ ክኸውን ዘለዎ? እቲ ወላዲ በቃ፣ እንታይ ይብልዎ እዚኦም? በስተምድ፣ በስተምድ ማለት ሲ በቃ ወሳኒ ዝኾነ ወላዲ ክኸውን ኣለዎ። ኣብቲ ዝግብኦ ነገር ዝግብኦ ትገብረሉ፣ ኣብቲ ዘይግብኦ ከዓ ኖ ትብሎ። ሕጂ እቲ ቆልዓ እንድሕር ብመልሓስ ለሚዱ፣ ኣብ ገዛ ጣዕ እንዳበልካ እንዳፀፋዕካ ወይ ገለ ለሚዱ፣ ኣብ ደገ፣ ከምኡ እንድሕር ዘይጌርካዮ ኣይሰምዐካን እዩ። ስለዚ ኣብ ደገ ከዓ እቲ ሰብ ስለ ዝፈርሕ ኢዱ ይእክብ ማለት እዩ። ክኸውን የብሉን እዚ። እዚ ኣነ ኣብቲኦም መጀመርታ ክልተ ደቀይሲ ኣይሕስወልኩም እየ። ኣነ ካብ መጀመርታ ምህራም ቆልዓ ኣይፈቱን እየ። ሰራሕተን ኣይፈቱን እየ፣ ብጣዕሚ ይፈቱን እየ። ንምንታይ ኣደይ ኣይትተሃረምን እያ ነይራ፣ ቆልዓ ምህራም ኣይትፈቱን ነይራ። ኣቦና ብጣዕሚ ተሃራማይ ነይሩ ይብልዎ፣ ግን ኣነ ካብቶም ናእሽተይ ስለ ዝኾንኩ ንዓይ ምህራም ተሃሪምኒ ይፈልጥን ኣይርከብኩሉን። ነይሩ ማለት እየ። ግን፣ ብስደት ስለ ዝወፀና ገለ መለ ስለተፈላለዩ፣ ኣይተሃረምኩን፣ ኣይፈልጥን። ወላ ካብ ኣቦይ ወላ ካብ ኣደይ ማህረምቲ ዝበሃል ኣደይ ፍጹም ማህረምቲ ትፈቱን ነይራ ይዝከረኒ። ረኣይዎ ከምዚ መሲሉ። እስታት ሓደሽቲ ገዛውቲ ተሰሪሑ እዩ ሕጂ ብዝቐረባ ግዜ። ኦኬ፣ ይሰርሑ ኣለዉ ኣብዚ። ሓለፉና ድዮም? ኦኬ፣ ክንጽበዮም ኢና ደሓነ። እንታይ ኢለኩም? ኣይትሃረምን እያ ነይራ፣ ኣይትፈቱን እያ፣ ቆልዓ ምህራም ኣይትፈቱን እያ ነይራ። ሕጂ ኣነ ከዓኒ ድህረም ቆልዓይ ድማ ኣይነበርኩን። ማለተይሲ ይዝከረኒ፣ ይምክን ሓንቲ ግዜ ወላ ገለ ሃሪማትኒ፣ ኩሉ ግዜ እዝክረላ ነይረ፣ ኩሉ ግዜ እዝወቕሳ ነይረ። ረቢ ይርሓመላ። ብጣዕሚ ይገርማ ነይሩ። እዚአን ኣነሲ ዘይተሃረምስ እዘን ግዜን ግዜ እወ፣ ምኽንያቱ ኣነሲ፣ እቲ ምኽንያት መህረሚየይ፣ ትኽክል ኢለ ስለ ዘይረኣኽዎሲ እንታይ ኣነ ይሰምዕ ነይረ፣ ረባሺት ኣይኮንኩን ነይረ። ብጣዕሚ ተእሽሙ እየ ነይረ። ነብሰይ ክንእድ ኢለ ዘይኮንኩስ ከም ቆልዓ ማለት እዩ። ምስ ምንኣሰይ ሓወይ ክወዳደር እንከሎ ሓደ ኣይነበረን። ግን ዝኾነ ኮይኑ ኣይትተሃረምን እያ ነይራ። ስለዚ ንሕና ኣነ ከዓ ብዙሕ ተሃራሚት ኣይኮንኩን፣ ግን፣ እቲ ቆልዓ ናይ ምዕባይ ስለ ብዙሕ ተመክሮ ዘይብልና፣ ሓድሽ ስለ ዝኾነ ንዓና፣ ከምኡ ስለ ንፈልጥ ሓደ ሓደ ግዜ፣ ንዓይ ከዓ ደቀይ ከዓ እቲኦም ተሃረሙ ከዓ ይወቕሱኒ ነይሮም። ወደይ ሕጂ ከምኡ ኩሉ ግዜ ይብለኒ ማለት እዩ። ማማ ንዓይ እኮ ከምዚ ትገብር። እወ፣ ምኽንያቱ ንስኻ ውዒ ነርካ፣ ኣይትሰምዓንን ነርካ። ሓደ ሓደ ግዜ ጣዕ ነይሩ ማለት እዩ። ተደሊኻ ሕጂ ክሰሰኒ ምስ ዓበኻ ይብሎ ማለት እዩ። እተን ክልተ ዳሕራይ ማናቱ ዝወለድክወን ግን ሓንቲ መዓልቲ ሃሪመን ኣይፈልጣን። ሓንቲ መዓልቲ። ምኽንያቱ እሳተን ቀዳማይ ነገር ካብ ብቆልዐአን ዘረባ ቀልጢፈን እየን ጀሚረን። ኣነ ከዓ ንኤ፣ ተማሂረ ማለት እየ ንባዕለይ፣ ተመክሮ ገይረ፣ ምህራም ከም ዘይድሊ፣ እቲ ሕጊ ናይቲ ዓዲ እውን ፈሊጠ፣ ብጣዕሚ እየ ዝፈርሕ ነይረ። በቃ ኣይፈቱን ነይረ። መንግስትስ ኣብቲ ናይ ላይፍ ናተይ ክኣትውስ ፍጹም ድሌት ኣይነበረንን። ዝኾነ ነገርሲ፣ ጋና ኣቐዲመ ዝኾነ ነገር ተተረኺቡ ነተን መውዓሊ ህፃናት ይነግረን። ከምዚ ነይሩ ትማሊ፣ ከምዚ ስለ ዝነበረ ምናልባት ቆልዑ ከምዚ ተተዛረቡኹን ከምዚ ተበሉኹን ይብለን፣ ኣዘጋጅየን ጸንሕ። ንዝኾነ ነገር ኣጋጣሚ፣ ዝኾነ ዘዛርብ ነገር እንድሕር ኣሎ ኮይኑ ምኽንያት ማለት እዩ። ፈኸምዚ እዩ ዝመስል፣ ያዕኒ፣ እቲ ኣብዚ ከዓኒ ንምንታይ እዮም እቲ ታሪኽ ተፈሊጥናዮ ከዓኒ እቲ ምህራም ቆልዓ ምኽልካሎም ብጣዕሚ ኣይገርመናን እዩ። ጽቡቕ ገይሮም ኢኹም ትብልዎም። ምኽንያቱ ሰብ ስለ ዘይፈለጦ እዩ። እንታይ ይመስሎ? እሳቶም እኮ ደቅና ክወስዱልና ደልዮም እዮም። ብዙሕ ኔጋቲቭ ኣረኣእያ ኣሎ እንድዩ። ኣብ ሓደ ሓደ ቦታታት ሓቂ ክኸውን ይኽእል እዩ፣ ኣብ ሓደ ሓደ ቦታታት ዘይክኸውን ይኽእል እዩ። ግን እሳቶም ንቆልዓ ከይህረም ኢሎም ኮምፕሊትሊ ጠጠው ዘበልዎ ምኽንያታት ኣለዎም። ብቑዕ ምኽንያታት ከዓ፣ ምኽንያቱ ኣብቲ ሕብረተሰብ ዝግበር ዝነበረ ብቆልዑት በደላት፣ መስተ ሰትዮም፣ ብዙሕ በቃ ንቆልዑት ሲ ንሕና ኣባና ቆልዓ ትቆጽዖ ዶ ኢኻ እምበረይ ኣቢዩዝ ኣይትገብሮን ኢኻ፣ ከምዚ ኣይተሳቕዮን ኢኻ። ኣብኣቶም ግን ቆልዓ ምህራም ዘይኮነ ምስቃይ እዩ ነይሩ። ሕጂ ምስቃይ ስለ ዝነበረ ኮምፕሊትሊ ንሳቶም ከዓ ቆልዓ ክህረም የብሉን፣ ክትንከፍ የብሉን፣ ክቕጻዕ የብሉን ዝብል ሕጊ ገይሮም መበላሸዊ ከዓ ገይሮሞ። ሕጂ እቲ ናቶም ጽቡቕ ማለት ኣይኮነን፣ ግን ሕጊ ስጋብ ዝኾነ እምበር፣ እሳቶም እውን እኮ ዘይቀጽዑ ማለት ኣይኮነን። ግን ከምዚ ዘይረኣይ መቕጻዕቲ ይቐጽዕዎም እዮም። ክሃርምዎም ከሉ ክሃርምዎም ዘይኮነ ከምዚ ሜንታል ዘብጽሕ ጸርፊ ይጸርፍዎም። ኣብ ገዛ ይዓጽውዎም መሰለን ኣብ መደቀሲ። ገሊኦም ብጣዕሚ ብጣዕሚ ጨካናት ወለዲ ኣለዎም ናታቶም ክነግረኩም። ብጣዕሚ እምበሺ ንሕና ቀደም ዝበሃል ዝነበረ ወለድና ምስላ እንታይ ይብሉ ነይሮም? ካብያ፣ ሓንቲ ምስላ ኣላ፣ ሓቂ እያ። ካብያ እንታይ እዩ ዝበሃል? ዝክርዋ ትኾን ኢኹም ንስኻትኩም ከማነይ። ካብ ሕማቕ ዘረባ ዝጸርፊ ዝጸርፈካሲ ማህረምቲ ይሓይሽ። ምኽንያቱ እቲ ማህረምቲ ይርሳዕ እዩ፣ እቲ ጸርፊ ግን ኣይርሳዕን እዩ። ስለዚ እቲ ማህረምቲ ብሕልፊ ብቆልዓ ኾንካ፣ ብኖርማል፣ ምሽ ከምዚ ብምስቃይ ዘይኮነሲ፣ ከምዚ ሓታ ንሕና ተቃጻጽዓ ክትቆጽዖ ከለኻ ከማነይ ኣበይ ቦታ ክትሃርሞ ከም ዘለካ፣ ክትሃርሞ ተቆልዓ ተኾንካ ከማነይ እዩ ዝብል። ኣብቲ ካልእ ኣቃጻጽዓ፣ ኣብቲ ካልእ ሕብረተሰብ ኣበይ ቦታ ከም ትቆጽዖስ ክትፈልጥ ኣለካ እዩ ዝብል። ሕጂ እቲ እንታይ እዩ፣ ኣብቲ ካልእ ኖርማል ዝኾነ እቲ ቆልዓ ገደብ ይግበረሉ፣ ይፈልጥ እንታይ እዩ፣ እንታይ እንድሕር ገይሩ እዩ ንኣብነት ዝፍቀዶ፣ እንታይ እዩ ዘይፍቀዶ። እዚኦም ሕጂ ኣብ ኤሮጳ ዘለዉ፣ እዚኦም ናና ቆልዑት ዝዓበዩ፣ እዚኦም ካልኦት ርኢኹሞም፣ እቲ ማህረምቲ ዘይፈርሕ ቆልዓ፣ ወላ ኩሉ ነገር ዘይግድቦ ቆልዓ፣ ከምዚ እንታይ ይኸውን መስለኩም? ብዘይ ገደብ ይዓቢ፣ ዘፍርሖ ነገር ከዓ የብሉን። ምኽንያቱ ቀዳማይ ነገር፣ ኣብዚኣ ክውዳእ እሞ ድሕሪኡ ክኣቱ ናብ ገዛ። ቀዳማይ ነገር ሃይማኖት ኣየምህርዎምን እዮም። ምኽንያቱ ዝፍራሕ ነገር የለን። ላ ረቢ ኣየፍርሕዎም፣ ሃይማኖት የለን። ወላ ወላዲ ኣይፈርሑን። ሕጂ እንታይ እዮም ዝኾኑ? እቶም ሕብረተሰብ፣ እቶም ቀንዲ ኤሮጳውያን ዘዕብይዎም ናይቲ ዓዲ ሕጊ ስለ ዝፈልጡ፣ እቲ ሲስተም ስለ ዝፈልጡ፣ እቲ ናሃቶም ናይ ገዛኦምን ናይ ደገን ከዓ ስለ ደይዋቃዕ፣ ሓደ ዓይነት ስለ ዝኾነ፣ ወላ ተተባላሸው፣ ዝገርመኩም፣ ወላ ተተባላሸው ናሃቶም መብዛሕትኡ ግዜ ክምለሱ ከለዉ ብጣዕሚ ብኤክስትሪም ኣመላልሳ እዮም ዝምለሱ። ስለዚ ብዙሕ ነገራት ተተሓዘሎ እዩ። እቲ ሕጂ እቲ ቆልዓሲ ኣብቲ ገዛ እንታይ ዓይነት፣ እቶም ወለዲ እንታይ ዓይነት እዮም? ምሁራት ድዮም ኣይምሁራትን? ስራሕ ኣለዎም ዶ የብሎምን? ሽግራት ኣለዎም ዶ የብሎምን? እቶም ሰብኣይን ሰበይትን ኣብቲ ሓዳር ከ ከመይ እዮም ነንሕድሕዶም ስምምዕ ኣለዎም ዶ የብሎምን? መብዛሕቶም ወጻእተኛ ቆልዑት ኣብዚ ንኣብነት ዝዓበዩ ኣቦኦምን ኣዲኦምን ኣብ ገዛ ጦርነት እንዳረኣዩ እዮም ዓብዮም። ስለዚ ኣይገርምን እዩ፣ ንሳቶም ንባዕለቶም ከማነይ ብዙሕ ነገር ኣብ ውሽጦም ሒዞም ይዓብዩ። ሕጂ ኩላህና ክንፈልጥ ዘለና ቆልዑት ሰብኣይን ሰበይትን ብሰላም ድሕር ዘይነብሩ ኮይኖም ተፈላለዮም ብሰላም ተዕበይዎም እዩ እቲ ዝበለጸ። ምኽንያቱ ኣብ መንጎ ኮይኖም ክንደይ ስቃይ ዘርእይዎም፣ እታ ሰበይቲ ንኣብነት እንዳተሃረመት ድያ እንዳተጸረፈት ድያ፣ በቃ ኩሉ ግዜ ስቃይ፣ ኩሉ ግዜ ታሕጓስ ዘይብሉ። እቶም ቆልዑት እኮ ይዕዘቡ እዮም፣ ይፈልጡ እዮም። ሰብኣይን ሰበይትን ፍቕሪ ኣለዎም ዘይብሎም ከማን ይፈልጡ እዮም። ኣቦይ ነደይሲ ይፈትዋ ድዩ ኣይፈትዋን ኢሉ ዝቆልዓሲ ብጣዕሚ ተራእቑ ይፈልጥ እዩ፣ ኣይጠፍኦምን እዩ። ለኣኑ ረብል ዓለሚን እዚኦም ቆልዑት ኣናእሽተይ ከመይ ገይሩ ፈጢርዎም መስለኩም? ያዕኒ ከመይ ገይሩ ክፈጥረና ከሎሲ ተኣምር ዝኾነ ኣፈጣጥራ እዩ ፈጢሩና። ብጣዕሚ ኮምፒተንት እዮም ዝበሃሉ፣ ብጣዕሚ ክእለት ኣለዎም፣ ፍልጠት ኣለዎም። እስኻ ከመይ ጌርካ ትምልምሎም እዮም ዝወፁ። ስለዚ እቲ ቀንዲ ሕጂ እቶም ሓደሽቲ እቲ ነቲ ፋሚሊኦምን ነቶም ቆልዑን ከይባታተኑ ኢዶም ክእክቡ ኣለዎም፣ ክተሃረሙ የብሎምን። ምኽንያቱ እቲ ምህራም ብሕጊ ክልክል ስለ ዝኾነ፣ ንሕጊ ጥራይ ኢሎም ዘይኮነ ከዓኒ ክለምድዎ ኣለዎም፣ ካብ መጀመርታስ ክለምድዎ ኣለዎም። ምኽንያቱ እንድሕር በናእሽቶም ከለዉ ዘይለሚዶሞም፣ እንዳሃረምዎም እንድሕር ለሚዶም፣ እቶም ቆልዑት ከማነይ እንታይ ይመስለኩም? ብጀካ ብማህረምቲ ካልእ ኣይሰምዑን እዮም። ሕጂ ከመይ ጌርካ ኢኻ ትፈልጦም እዞም ቆልዑት ክልተ ዳብል ላይፍ ከም ዝነብሩ? ኣብ መዋዕለ ህፃናት ክመፁ ከለዉ ዝህረሙ ቆልዑ፣ ዝጭቆኑ ቆልዑ፣ ወይ ድማ ነፃነት ዘይብሎም ቆልዑት እንድሕር ኮይኖም፣ ኣብ ገዝኦም ከም ድላዮም ዘይፃወቱ፣ ከም ድላዮም ዘይንቀሳቐሱ፣ ኣቑሑት ከይትሰብር፣ እዚ ከይስበር፣ እዚ ከይተብል፣ ቆልዓ ደኣ ንኢ መዓስ ኮፍ ክብል እኳ ኣይኮነን ተፈጢሩ ቆልዓ። ክጎይ፣ ክፃወት። ኣብ ገዛሲ እንድሕር ወሊድካሲ ናይ ግድን፣ ኩሉ ነገር ፅቡቅ ክኾነልካ፣ እንደገና ቆልዓ ከዓ ናብ ሓንቲ ሩም ዓፂኻ፣ እንደገና ከዓ ክንቀሳቐስ ዘይገብር፣ ኣብቲ ገዛ ኣክቲቭ እንድሕር ዘይኮይኑ ምስ ወለዱ፣ ምሳኻ፣ ኣነ ደቀይ ባኒ ክስንክት ከለኹ ምሳይ ይሰንክቱ፣ ክለውሱ ከለዉ ምሳይ የልውሶም ነይረ፣ ገለ ክገብር ከለኹ ኣለዎም፣ ሓታ ኣብ ኣልቦማት ስእሊ ኣለኹም ዝገርመኩም። ክንደይ ነገር እንዳገበረ፣ ምክንያቱ ንዓኣቶም ብጣዕሚ ደስ ዝብሎም። ቆልዓ ንዓ ምሳኻ ኣቑሑት ሕፀበለይ ገለ ምሳይ ክትብሎ ከለኻ ይፈልጣ እየን እተን ኣዴታት። ግን ኩሉ ይኮነን ከምኡ ዝገብር። ኣይገብርን ሰብ የለን ማለት ኣይኮንኩን። ሕጂ እዚታት እንድሕር ኣክቲቫት ኮይኖም ኣብቲ ገዛ ሕጉሳት ኮይኖም፣ ከምዚ እንታይ ይበሃል መስለኩም? ዴል ኣክቲ። ዴል ኣክቲ ማለት እንታይ ማለት እዩ? ኣብቲ ህይወቱ ሲ፣ ኣብቲ ናይ ገዝኡ ፋሚሊኡ ገለ መለስ ኩሉ ሲ፣ ተዋናያ እዩ። ከምዚ ንበይኑ ተጸጋዒ ኣይኮነን። እሱስ ወሳኒ እዩ ኣብቲ ገዛ። ሕጂ ኩሉ ግዜ ካብ መጀመርታ ብኩሉ ነገር ኣክቲቭ ኮይኑ ክነብር እንከሎ ኮፍ ኣቢልካ ክትዘራረቡ ከለኻ ምስኡ ድሕሪኡ፣ ክሰምዓካ ይኽእል፣ ክርዳእካ ይኽእል። እዚ ክንገብር ኢና፣ እዚ ኣይንገብርን ኢና። ገለ ግዝኣለይ እንድሕር ኢሉ፣ እሞ እዚ ወርሒ እዚ እኮ ኣይኣኽለናን እዩ ገንዘብ። ሕጂ እዚኣ ወርሒ እዚኣ ኣይንገዝእን፣ ግን ንመጽእ ዘሎ ወርሒ ሙሽ ስቕ በል፣ ኪድ፣ ዘይርድኦ፣ ያኒ፣ ክርድኦ ይኽእልን እዩ ናትካ ሽግር፣ ክተረድኦ ኣለካ። ናትኪ ጸገም ክርዳእኪ ይክእልን እዩ፣ ክርዳእ ኣለዎ። ሕጂ መብዛሕተን ኣዴታት ዝርእየን ኣነ ሓደ ሓደ ዝረኣኽዎን ማለት እዩ፣ እተን መጀመርታ ዝመጻ ኣብዚ ዓዲ፣ ኢደን ከምኡ ከንውሓ ከለዋ ግደፋ ኢድክን ኣይተንውሓ ይብለን፣ ኣይትህረምኦም። ቆልዓ እኮ እንድሕር ተዛሪብካዮ እኮ ይሰምዓካ እዩ፣ እንድሕር ተረዳዲእካዮ ይረዳዳእካ እዩ። ንሕና ትዕግስቲ ጥራይ እዩ ዘድልየና፣ ሰብሪ ጥራይ የድልየና። ምስቲ ቆልዓሲ ሓደ ወዲ 2 ዓመት፣ ወዲ 3 ዓመትሲ ጭቕጭቕ ከብለካ ከሎሲ ሰሚዕካ ጽን ኢልካ ክትሰምዖ፣ ክትእምኖ፣ ክተረድኦ፣ እዚ ንባዕሉ ብጣዕሚ፣ ብጣዕሚ ሰብሪ ትዕግስቲ የድልየካ። እዚ ትዕግስቲ ግን ንጽባሕ ንግሆ ግን ብጣዕሚ ጽቡቕ ውጽኢት የምጽእ እዩ። ምኽንያቱ እቲ ቆልዓ ረስፔክት ከም ዝገበርካዮ፣ ምኽንያቱ፣ ንሕናሲ ኣብ ኩሉ፣ ኣብ ዲንና ከዓሲ እንኳን ዶ ንሰብሲ ንእንስሳ ከማን ንኣድግሲ ንኣብነት ኣድጊ ኣሰኪምካዮ እንዳኸድካ ከለኻሲ ቀስ ኢሉ ክኸይድ እንከሎስ እስኻ ቀልጢፉ ክኸይድ ደሊኻ ተሃርሞ፣ ተሃርሞ መታን ኣይፍቀደካን እዩ ከምኡ ክትገብር። ምኽንያቱ ኣይቲ መንገዲ በጺሑ፣ ኣይ ዓሪፉ ኸይዱ፣ ኣብ ኣጎላጉል ኣብ መንገዲ ጠጠው ክብለካ እዩ፣ ኮላፕሳድ ክኸውን እዩ። ንባዕሉ እቲ እንስሳ ከማን ትጥቀመሉ። መኪና ንባዕላ ከምኡ፣ እንስሳ ምግደፍዎ ኣይፍቀድን ክህረም። ማኪና ከማን ጽቡቅ ጌርካ ተዘይሒዝካያ፣ እንድሕር፣ ኦይል ሰርቪስ ተዘይጌርካላ፣ እንድሕር ሞተራ ሓሪሩ ኣይትኸደልካን እያ። ከምኡ እዩ ኩሉ ነገር። ስለዚ እቲ ቆልዓ ከዓኒ፣ ኩሉ ግዜ ንዕኡ ኣወለን ሓደ፣ ክቡር ዝኾነ ምዃኑ ክነርድኦ ኣለና። እቲ ቆልዓሲ ጋና ካብ ብንእሽቱ እዩ ጀሚሩ። ኣነ ካብ ቀደም ዝገርመኒ ዝነበረ እቲ መጀመርታ ምስ ኣተኹ ማለት እየ፣ እዚኦም ስዊድናውያንሲ እቶም ደቂ ዓመትሲ ምስኦምሲ ልክዕ ከም ዓብዪ ይዘራረቡ። ሕጂ ገርመኒ ኣነ፣ ምኽንያቱ ንሕና ከምኡ ኣይለመድናን። ኣታ ኪድ ሱቕ በል፣ ኪድ ርሓቕ እንዳበልና ኢና ንሕና ዓቢና። እንኳን ዶ ክትዛረብ ሰብ ክሰምዐካሲ፣ ወላ ክትሰምዕ ከማን ኣይፈቐደልካን እዩ። እቲ ዕላል ክትሰምዕ ኢልካ ኢንትረስት ኾንካ ጽን፣ ምኽንያቱ፣ ክሪስቲ ኣለካ፣ ክትፈልጥ ትደሊ ኢኻ፣ ኣብቲ ናይ ዓለም ዓቢ ክትኣቱ ትደሊ ኢኻ። ሕጂ ክንድሳቶም እቲ ናይ ኣብ ቅድሚ ቆልዓ ዝዝረብ፣ ኣብ ድሕሪ ቆልዓ ክንዲ ዝገድፍዎ ማለት እዩ። ኣብ ቆልዓ ዝዝረብ ዘረባ ኖርማል ክንዲ ዝዛረቡ፣ ንዓኻ ከይትሰምዕ ከምዚ ሕማቕ ትገብር ዘለኻ ገይሮም የምህሩኻ ካብ መጀመርታ። እንታይ እዩ ክኸውን ዘለዎ? ኣብ ቅድሚ ቆልዓ ትዛረቦ ትፈልጥ ኣለካ። ድሕሪኡ ኖርማል ትዛረብ፣ ምሳኻ ኸዓ ኣክቲቭ ይኸውን። ተዛርቦ፣ ተዕልሎ፣ ብዛዕባ ዝኾነ ነገር እዩ ተሓቲቱ ትምልሰሉ። ምኽንያቱ ክቡር ሰብ እዩ በቃ። ክቡር ስለ ዝኾነ፣ ሕጂ ይገርመኒ ነይሩ፣ ከመይ ገይሮም እዮም ዘልምድዎም? ሕጂ ኣይንረስዕ፣ ከም ዝብለኩም ዘለኹ ታሪኹ እንሻኣላ ክነምጽኦ ኢና። ንሳቶም ካብ ክንደይ ትውልዲ እዮም ለሚዶሞ ከምኡ ዓይነት ስራሕ። ንሕና ከዓኒ ትማሊ መጺና ኣብዚ፣ ኣብ ተጽዕኖ ዘለዎ ሕብረተሰብ ኩሉ እቲ ሓደ ነቲ ሓደ ይጸዓኖ። እቲ ካብ ላዕሊ ጀሚሩ ማለት እዩ። ይቅርታ፣ ክዛረበኩም ኣይክእልን፣ ምኽንያቱ እቲኣ ቴሌፎን ሓንቲ እያ ዘላ። ድውለለይ ኣለኹም ብዛዕባ እዚ ጉዳይ ተኾይኑ፣ መሊእኹም ግደፉለይ ኢኹም። ኣብ ላይቭ ስለ ዘለኹ፣ ተጽዕኖ ኣሎ ማለት እዩ። ካብ ምንታይ ጀሚሩ መስለኩም? ካብቲ መንግስቲ ጀሚሩ። መንግስቲ ዛልም እዩ። ንመን ይዘልም? ነቲ ሕብረተሰብ ይዘልሞ፣ ነቲ ሰብኣይ ይዘልሞ። እቲ ሰብኣይ ከዓ ንመን ይዘልም? ነታ ሰበይቲ ይዘልማ። ዘልማ ማለት ይብድላ ማለት እዩ። ይብድል ማለት እዩ ብትግርኛ። ዛልም ዝበሃል በደል ወይ ድማ ዙልም ማለት በደል ማለት እዩ። ሕጂ እቲ ናሕና ዝዓበናሉ ኢና፣ ዋላ ዘሎ እቲ ሕብረተሰባትና ኩሉ ማለት እዩ። ስለዚ ካብቲ ላዕሊ ጀሚሩ ማለት እዩ። ኣብቲ ላዕሊ ስለ ዘየለ ነፃነት፣ ኣብቲ ላዕሊ ስለ ዘይተረየሐ፣ እቲ ሰብኣይ ከዓ እሱ ነፃነት የብሉን። ስራሕ ተፀዕኖ ኣለዎ፣ ገለ ኣለዎ፣ ኣይተማሃረን ይኸውን። እቲ ክላስካ ወሳኒ እዩ። እሱ ድሕሪኡ ከዓ ወሪዱ ከዓ ንመን ይፀዓና? ነታ ሰበይቱ ማለት እዩ፣ ነታ ኣደ ደቁ ከዓ። ረቢ ጥዑይ ተኮይኑ መቸም ወላ ሕማቕ እንዳረኸበ ጥዑይ ክኸውን እዩ። እቲ ጭንቀት ዘይኽእል፣ ሽግር ዘይኽእል ከዓ ንዓ ይፀዓና። ንሳ ኸ ንመን ትፀዓን? ነቶም ቆልዑ ትፀዓን። እቶም ቆልዑ ከዓ ኣብቲ ሕብረተሰብ ከዓ ነንሕድሕዶም ከይተርፉ ይባልዑ። ኣብ መዋዕለ ህፃናት ድዩ፣ ኣብ ቤት ትምህርቲ ድዩ፣ ገለ ድዩ። ሕጂ ኣብ ዝኾነ ሕብረተሰብ እቲ ነፃነትን እቲ ሰላምን፣ እቲ ሰላም ናይ ውሽጥን ይኹን ናይ ኩሉ ናይ ላዕልን ካብ ላዕሊ ጀሚሩ መፂኡ ክመፅእ እንከሎ፣ ንሳቶም ሕጂ ክንደይ ሕብረተሰብ፣ ዓፎን ክንደይ ትውልዲ ለሚዶሞ እዮም። ኮፍ ኢልካ ምዝረራብ፣ ዲስካስ ምግባር፣ ምርድዳእ ሲ ለሚዶሞ እዮም። ሕጂ ንሕና ንዓና ብጣዕሚ ይገርመና ነይሩ። ምክንያቱ ጋና ኣብ ንሕና ከም ፋሚሊታት መፂና ማነይሲ ተመርዒና ወሊድና ሲ ንዓና ኣሕዋትና ቤተሰብና ይፀዓኑና ነይሮም። ኣይገርመኩምን? ንሕና ገና ኣዴታት ኮይንና እኳ ኢና፣ ግን ኩሉ ግዜ እቲ ሓውኻ ድዩ እቲ ቤተሰብካ ድዩ፣ ኩሉ ግዜ እስኻ ናሃቱ ጥራይ ክትገብር ይደልየካ፣ ናሃቱ ርእይቶ ጥራይ ከተዳብር ይደልየካ፣ ክትሰምዕ ይደልየካ። ካብኡ ውፅእ ዝበለ ሓሳብ እንድሕር ኢልካ የካፍአካ፣ ሽምካ የካፍአካ። ስቲል ስጋብ ሕጂ ስቲል ከምኡ እዩ። ስቲል ንዕኡ ሓሳብ ዘይደገፍካዮ እንድሕር ተዛሪብካ ንዓኻ ናይ ግድን ሽምካ ከካፍአካ ኣለዎ። እዚ እቲ ሽግር። ስለዚ እቲ ዲሞክራሲ ዝበሃል ወይ ድማ እቲ ነፃነት፣ ዲሞክራሲ ማለት፣ ንሕና ከምቲ ብዙሕ ዝርድኣና ዲሞክራሲ ድላይካ ምግባር ገለ መለ ኣይኮን። ዲሞክራሲ ብጣዕሚ ሕጊ ኣለዎ ክነግረኩም። ዲሞክራሲ ዝበሃል ግን ጋና ንሕና ኣብ መዋዕለ ህፃናት ጀሚርና ዝነምህሮም ማለት እዩ። ኩሉ ግዜ ክትሰማማዕ ኣለካ፣ ክትከባበር ኣለካ፣ ብዘየግድስ ትፍልልካ ተኸባቢርካ ኣብ ሓደ ዘለኻዮ ኣብ ፋሚሊ ድዩ ኣብ ሕብረተሰብ ድዩ ግን እንዳተረዳዳእኻሲ እቲ ሓደ ነቲ ሓደ ኣኽቢሩ ክኸይድ ከም ዘሎ ምምሃር ጥራይ ማለት እዩ። ሕጊ ዘየለን ማለት ኣይኮነን። መንግስቲ ሓያል ዘይኮነ ማለት ኣይኮነን። ኣብ ዓዲ ዲሞክራሲ ዋላ በዓል ስዊድን ኩሉ ግዜ ብለኩም እየ። ዲሞክራሲ ማለት ከም ድላይካ ነፃነት ወፂኻ ፀጥታ ምብልሻው ወይ ሃገር ምብልሻው ወይ ከዓ ንመንግስቲ ምፅራር ኣይኮነን። ኣብዚ ዓዲ ሲ መን እሞ ክሰምዐካ? ኣብዚ ዓዲ እኮ ተሰማዕነት ዘለዎ እኮ፣ ኣብ ተሰማዕነት ዘለዎ ቦታ ኢኻ እምበር ኣብ ደገ በይንኻ ዑዕ ክትብል ተዋዓልካ ወላ ንኩሉ ሰብ ክትፀረፍ ተዋዓልካ ወላ ሓደ ሰምዓካ የብልካ። ፅሉል እዩ ዝብለካ እቲ ሰብ። እዚ ዓቢዱ እዩ ዝብለካ ወላ ሓንቲ። ግን ኣብ ተሰማዕነት ዘለዎ ቦታ ግን ወፂኻ ክትዛረብ ከለኻ ንጉስ ክትፃረፍ ዶ ትኽእል? ኣይትፃረፍን ኢኻ። ንሚኒስተር ወፂኻ ትፃረፍ? ኣይትፃረፍን ኢኻ። ሕጂ ትሳቶም ንባዕላቶም ዲሞክራሲ፣ ናይ ናፅነት ዲሞክራሲ ንምፅራፍ ዝብልዎ ዘለዎ ሓቂ ኣይኮነን። ሓሰውቲ እዮም። ሓቂ ኣይኮነን ክነግረኩም። ከምዚ ሕጂ ንሳቶም ናይ ሃይማኖት ወፂኦም ዝፃረፍዎ ዘለዉ ናይ ዲሞክራሲ ናይ ነፃነት ምልክት ዝብል ዘሎም ኣልዕል ኣቢሎም እዮም። ፍጹም ኣይኮነን። ምክንያቱ ናይ ማንም ሓላፊ ኣብዚ ወፂኻ ብዘይ ሕጊ ክትፃረፍን ተዝሪኡኻ ነይሮም። ኣብ ጋዜጣ ዲኻ ኣብ ገለ ዲኻ ብሕጊ ከም ስርዓት ትጥየቕ ኢኻ። ምክንያቱ ኣይፍቀደካን እዩ። ናይ ማንም ሰብ ክተባእስ፣ ንማንም ሰብ ክተጸልም ኣይፍቀድን እዩ። እንኳን ዶ ናይ ሃይማኖት ግደፎ ብዓቢኡ ባዕላቶም ሕጊ ቅሚጦም ክኽበር ከም ዘለዎ፣ ክከባበር ከም ዘለዎ፣ ግን ተመሊሶም፣ ባዕሎም ሕጎም ስለ ዝኾነ ክገላብጥዎን ሌላን ጉሌላን ይገብርሉ እዮም። ብሓፂሩ ግደፍዎ፣ ንሱ ናይቲ እንታይ ሽሙ። ግን እቲ ናይ ዲሞክራሲ ኣባህላሲ ኣብቲ ሕብረተሰብ ከመይ ክኸውን ከም ዘለዎ፣ ከመይ ከም ዘለዎ ጋና ንሕና ከም መማህራን ኣብ መዋዕለ ህፃናት ብዛዕባ ዲሞክራሲ ግዴታ ንሕና ክንፈልጥ ኣለና፣ ነቶም ቆልዑት ክነፍልጦም። እሱ ከዓ ጋና በናእሽቶኦም ዝጅመር ማለት እዩ። ኣብነት ሕጂ ኣኼባ ጌርናሎም እቶም ቆልዑት፣ ሓደ ቆልዓ እንዳተዛረበ እንከሎ እንድሕር እቲ ሓደ ቆልዓ ስሒቕዎ ጠጠው ኢና ነብሎም። እንታይ ኮንካ ስሒቕካ? ንምንታይ ስሒቕካዮ? ክዝረብ ኣለዎ። ምክንያቱ እዚ ዓርክኻ ወይ እዚኣ መሓዛኻ፣ ብዛዕባ እሳ ትዛረቦ ዘላ ቁም ነገር ስለ ዝኾነ ጽን ኢልካ ክትሰምዕ ኣለካ። ምክንያቱ ንዓኻ ዳሕረይ ካልእ ግዜ ከምኡ ሰብ ተስሒቑካ ወይ እንድሕር ደየዳሚፁካ ደስ ይብለካ ይበሃል ማለት እዩ። እቲ ቆልዓ ሽዑ ይርድኦ። ኣሃ፣ ኣነ እምበኣር ካልእ ሰብ ክትርጀግ የብለይን፣ ክስሕቕ የብለይን። ከምዚ እዩ ዝጅምር። ሕጂ እቲ ዘይለመዶ ንሰብ ምንኣስ፣ ምሕጫጭ፣ ምትርጃግ፣ ገለመለ። ኣነ ካብ ቀደም ክነግረኩም ብሕልፊ ንሰብ ከምዚ ኸድካ ምሕራቕ፣ ቆልዓ ምሕራቕ ጸላኢተ እያ ክነግረኩም። ምክንያቱ ኣነ ንዓይ ከምኡ ዝገብረኒ ኣይፈትውን ነይረ። ቆልዓ ንሕና ኣብ ዓድና ከኣ ኩሉ ግዜ ቆልዓ ተኾይኑስ ክትሕርቆ ኣለካ። ገለ ብኢዱ ተነይሩስ ትሕድጎ። ንምንታይ ይሓርቕ ይበኪ ምሽ? እቲ ሰዓቢ ይሕጎስ ይስሕቕ ካዕ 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 ኢሉ። እንታይ ዘስሕቕ ኣለካ? እዚ ዘስሕቕ እዩ? ንዑስ ምሕራቕ እኮ ኢኻ ተምህሮ ዘለኻ። ንዑስ ኢሪቴት ምግባር እኮ ኢኻ ተምህሮ ዘለኻ። ጋና ካብ ብንእሽቱስ እንታይ ኢና ነምህሮ ዘለና? ንቆልዓ ረስፔክት እንድሕር ጌርና ተዛሪብናዮ ረስፔክት ነምህሮ ኣለና። እሱ እውን ረስፔክት ክገብር ንኻልእ ሰብ ንኸኸብር ከዓ ነምህሮ ኣለና ማለት እዩ። ምህራም ተሃሪምናዮ ከዓኒ እሱ እውን ክትሃረም ከም ዘለዎ ንመጻኢ ይመሃር ኣሎ። ብሓጺሩ ብዙሓት ኣቦታት ኣብ ቅድሚ ደቆም ኣዴታቶም ክሃርሙ እንከለዉ፣ ክህረማ እንከለዋ፣ ንሳቶም ጽባሕ ንግሆ እንታይ እዮም ዝወስዱ? ኣነ ሰብኣይ ክኸውን፣ ስብእነተይ ከርኢ፣ ናይ ግድን እታ ዝመጽእ ዝምርዓዋ ሰበይቲ ከማነይ ክሃርማ ኣለዎ። ሓፍቱ እንድሕር ኮይና እውን ክሃርማ ኣለዎ። በቃ ብዘይ ማህረምቲ ኣይትሰምዕን እያ። ተዘይተሃሪማ ጓል ኣንስተይቲ ከምኡ ኢሎም ስለ ዝዓበይሉ እዮም። ግን ኖ፣ ኣነ ንዓይ ኣነ ክኸስበኒ ዝደሊ ብፍቕሪ ክኸስበኒ ከም ዝኽእል ጥራይ እየ ዝኣምን። ብእሕትራም ንዓይ ተኸቢሩኒ፣ ኩሉ ግዜ የልዕለልኩም እየ። ካብ ኣሕዋተይ ኣወዳት እዮም ኩላቶም። ኣነ ሓንቲ ጓል እየ። ካብ ሓደ ኣቦ፣ ካብ ሓደ ኣደ ተወለድና ማለት እዮም። ደሓር ደቂ ኣቦይ ከኣ ኣለዉ ካልኦት ብዙሓት። ካብ ሰለስተ ኣደ እዩ ወሊዱና ኣቦና። ግን ኣነ ካብቶም ኣሕዋተይ ብጣዕሚ ብዲክታተርነት ከስምዑኒ ዝደልዩ ዕምረይ ሰሚዐዮም ኣይፈልጥን ክነግረኩም። ፍጹም ካብ ብቆልዓይ ጋና ካብ ንእሽተይ ከለኹ ኣይሰምዖምን እየ ነይረ። ወላ ይቐጥቅጡኒ፣ ወላ ይህረሙኒ፣ ወላ ድላዮም ይግበሩ ኣይሰምዖምን ነይረ። ኣይቅበሎምን እየ። ይፈልጡ እዮም ኩሎም ኣሕዋተይ። ካብቶም ኣሕዋተይ ዝእምኑኒ ግን ትፈልጡ፣ ወላ ኣብ ሓዊ እተው ተኢሎምኒ ይሰምዖም እየ። ምኽንያቱ ኸላስ ልበይ ከሲቦሞ እዮም። እንታይ፣ እቲ ሓደ ሓወይ ዝበለኒ ሓንቲ ዘረባ ንኣብነት፣ ምሳሌ ነዚ ወዲ እዚ ተመርዐውዮ ኢሉ እንድሕር ኣዚዙኒ ጸኒሑ ብሓይሊ ኣይሰምዕን እየ። እቲ ሓደ ሓወይ መጺኡ ግን እንድሕር ከእምነኒ ክኢሉ፣ እዚ ወዲ እዚ እኳ ጥዑይ እዩ፣ ከም ዘይትገብሪ ሰውዓድ፣ ንምንታይ ክታይ ኣለዎ እሞ ደይትፍትን እዩ ገለ ተኢሉኒ መርሓባ ኢለ እየ ዝሰምዖ። ንምንታይ እእሚኑኒ በቃ። ስለ ዝእመነኒ፣ ኣርጉሜንት ኣምጺኡ፣ ምኽንያት ነጊሩ ስለ ተዛረበኒ፣ ኣነ ካብ ቀደመይ ከምኡ እየ በቃ። ብኸምኡ ምኽንያት ከኣ ክንደይ ክንደይ ተቐጺዐ፣ ተሃሪመ እየ ከማን ኣብ ፋሚሊ ናተይ። ንምንታይ? ስለ ደይሰምዕ ስለ ዝነበርኩ፣ ስለ ዝኣቢ ስለ ዝነበርኩ። ካብቲ ጠብዓን ሽግር ዘሕለፍካዮ ብዙሕ ኢኻ ትመሃር፣ ብዙሕ ነገር ኢኻ ትመሃር። እቲ ቫይለንስ ከኣኒ ጠቕሚ ከም ዘይብሉ፣ እቲ ኩሉ ግዜ ሆ ማለት ጽቡቕ ከም ዘይኮነ ኣብ ኩሉ ነገር እዩ ዘርእየካ። ኣብ ፋሚሊ ጠቕሚ የብሉ፣ ኣብ ሃገር ጠቕሚ የብሉ፣ ኣብ ገለ ጠቕሚ የብሉ። ቫይለንስ ቫይለንስ እዩ ዝፈጥር መጠረሽትኡ ማለት እዩ። ስለዚ እቲ ቆልዓ ካብ መጀመርትኡ እንድሕር ብጣዕሚ ብኸብሪ ርኢናዮ፣ እዚ ክብል ከለኹ ግን ሓንቅቆ፣ ሕንቃቐ ከኣኒ ዓባየ እንታይ ትብል ነይራ? ሕንቃቐ ጓል ሓነቐ። ፔዳጎጊ ከይተማሃራ ናይ ብሓቂ ፔዳጎጊ እየን ዝዛረባ ነይረን ወለድና ክነግረኩም። ካብ ማንም ንላዕሊ ፔዳጎጊ እየን ዝዛረባ ነይረን። ፍዕለን ብዙሓት ፋሚሊታት ኣብዚ ዝበላሸው ዘለዉ ቆልዑት ትፈልጡ ካብ ምንታይ ዝመፀ እዩ? ካብ መጠን ንላዕሊ ቆልዓ ምሕንቃቕ። ምቕፃዕ ካልእ እዩ፣ ምሕንቃቕ ከዓ ምብልሻው እዩ። ተፃውቶ፣ ፍቕሪ ተርእዮ፣ ተኽብሮ፣ ብዙሕ ነገር ትገብረሉ ቆልዓ። ግን ስዲ ምግዳፍ ግን ቆልዑት ንባዕሎም እቲ ገደብ ዝገብረሎም ሰብ እዮም ዝፈትዎ። እንድሕር ስኻ ስዲ ገዲፍካዮም ንባዕሎም ዝገብርዎ እዮም ዝጠፍኦም። ከም ፔዳጎጊሲ እቲ ቆልዓ ጥፉእ እዩ ዝኸውን። ስለዚ ብዙሓት ሰባት፣ ብዙሓት ቆልዑት ኣብዛ ዓለምና ደቂ ሃፋትን ብሕልፊ እዞም ግዜ ዘይብሎም፣ ክርእይዎም ዘይክእሉ፣ ኣብ ሰራሕተኛ ዝገድፍዎም ገለ ክንደይ ኣብዞም ጸዓዱ ክንደይ ተሓኒቖም ዝሞቱ ዘለዉ። ንምንታይ ትፈልጡ? ወለድናሲ ብኣና ስለ ዘይግደሱልና ንዓና ኣይደልዩናን ይብሉ ነይሮም። ንምንታይ እቲ ወላዲ ኣበይ ኣቲኻ፣ እንታይ ኾንካ ሎማዓንቲ ዘይመጸኻ፣ እንታይ ኾንካ ምሲኻ፣ ኣበይ ከድካ፣ ኣብ እንታይ ኣቢልካ፣ ንዓና ንዓቶም መጀመርታ ጨቕጨቓ እዩ ዝመስለና። ነቲ ቆልዓ ግን ተገዳስነትን ፍቕርን ከም ተርእዮ ዘለኻ እዩ ዝርድኦ። ሳይኮሎጂክ ማለት እዩ። ሳይኮሎጂካሊ ከምኡ እዩ ዝርድኦ። እንድሕር ድላይካ ግበር ኢልካ ገዲፍካዮ፣ ከም ዘይፈተኻዮ፣ ከም ዘይተገደስካሉ እዩ ዝርድኦ። ኩልኻትኩምሲ ብቆልዑትኩምሲ ኣሕሊፍኩም ኢኹም። ኣቦታት ዝግደሱ ኣቦታት፣ ዝግደሳ ኣዴታት እንድሕር ኮይነን፣ እንድሕር ባዕልኹም ዝፈልጡ ዝብሉኻ ኮይኖም፣ ኩላትና ንፈልጥ ኢና፣ ኣይጠፍአናን እዩ። ስለዚ እዚ ከኣኒ ኣብቲ ሓደ ወዲ ሰብ ህይወቱ ክንደይ ስምብራት ገዲፍሉ ከም ዝኸይድ ክንፈልጥ ኣለና። ወዲ ሰብ ናይ መንነቱ ዝውድኣሉ ዳርጋ እተን መጀመርታ 2 ዓመት ወይ ደን መጀመርታ 4 ዓመት እዮም ዝብልዎን እዚኦም ናይ ቆልዑት ፔዳጎግ ዘዕብዩ ፈላጣት ወይ ድማ ፈላስፋ ወይ ምሁራት ማለት እዮም። ስለዚ እቲ ቀንዲ፣ እቲ ካብ 1 ስጋብ 3 4 ዓመት ዘሎ እሱ እቲ ቀንዲ ኣሳስ ንዓና ዝእስሰና። ንሕና እኮ ይገርመኒ ኣነ፣ ስጋብ 15 ዓመት ደኣ ክኸውን ደኣ ሰብ ይጽበዮ ንኽእድቦ ከመይ ገይሩ? ገዛሲ ክትሃንጻ ከለኻስ መዓስ ኢኻ ትሃንጻ? እታ ጽብቕቲ ገዛ ተሃኒጻ ትበሃል ኣብ ምንታይ እያ? ኣብ መሰረት ደይኮነትን እያ? መሰረት እያ። ቀንዲ እታ መሰረት እንድሕር ጠቂዋ ጽብቕቲ እንድሕር ኮይና፣ እቲ ላዕሊ ምስ ተሰርሐ ኣይፈርስን እዩ። ወላ ዝኾነ ንፋስ ይምጻእዮ፣ ገለ ይምጻእዮ፣ ሽግር ይምጻእዮ፣ ክጻወር ይኽእል እዩ። እንድሕር ሓያል መሰረት ኮይኑ፣ ቆልዓ ኸኣ ከምኡ እዩ። እተን መጀመርታ ዓመት ጋና ጠኒስክዮ፣ ብስሚላህ፣ ስጋብ ዝውለድ፣ እተን መጀመርታ 2 ዓመት፣ 3 ዓመት ዘለዋ እሰን ብጣዕሚ ወሰንቲ እየን። ፍቕሪ ክተርእዮም፣ ኣደብ ክተርእዮም፣ እሕትራም ክተርእዮም፣ ክብረት ክተርእዮም፣ ኩሉ ነገር ልክዕ ከምዚ ስፈንጂ ማይ ኣቢልካዮ ስሕብ ዘብሎ፣ ከምኡ እዮም ንሳቶም ኩሉ ነገር ምጥጥ ኣቢሎም ዝቕበልዎ። ስለዚ ቀሊል ቆልዓ ወዲ ዓመት ኣሎ ኣይዕዘበናን ኢልኩም ኣብ ወዲ ዓመት ኮፍ ኣቢልኩም ኣብ ገዛ ትቋየቑ ትውዕሉ ሰባት ዘይፈልጥ ይመስለኩም? ኣብ ቅድሚኡ ክንደይ ባእሲ ትገብሩ፣ ሆሆይ ትብሉ። ኣይትሓዙለይ። እሳቶም ካብቶም ዓበይቲ ንላዕሊ እቶም ኣናእሽተይ ቆልዑ እሳቶም እዮም ኤፌክት ዝገብረሎም። ብጣዕሚ እዮም እንታይ ሽሙ ዝኾኑ። እዚኣቶም እንታይ ይኾኑ መስለኩም? እንዳዓበዩ እንዳዓበዩ ቁርብትለይ ክኸዱ ከለዉ ብዙሕ ምልክታት የርእዮም። ጽቡቕ ከም ዘየለዉ፣ ውሽጦም ከም ዘይዓረፈ፣ ኩሉ ግዜ ፈራሓት፣ ኩሉ ግዜ እንታይ ሽሙ ይኾኑ፣ ከምዚ እንታይ ኮን ክመጽእ ይኸውን፣ ኩሉ ግዜ ሲ ከምዚ ሪላክስ ኣይኮኑን እዮም ኣብ ኩሉ ነገር። ንሕና ሓታ ክመጹና እንከለዉ ከማናይ ንፈልጦም ኢና። በቲ ቆልዓ ሲ እንታይ ዓይነት ፋሚሊ ከም ምዃኑ ንፈልጦ። እቲ ቆልዓ ይርእየና ንባዕሉ ሲ እንታይ ሽሙ ከምዚ መስትያት ናይቲ ፋሚሊ ኮይኑ እዩ ዘብለና። ሕጂ ንሕና ጠብዓን ብዙሕ ትዕዝብቲ ንገብረሉ ኢና እቲ ቆልዓ ማለት እዩ መጀመርታ ክመጽእ እንከሎ። ደቂ ዓመት ዝመጹ ኣለዉ፣ ደቂ 2 ዓመት ዝጅምሩ ኣለዉ፣ ገሊኦም ኣብ ገዛ ጸኒሖም ነዊሕ ዝጸንሑ ኣለዉ። ግን ብጣዕሚ እዮም እቲ ቆልዓ ሲ ካበይ እንታይ ዓይነት ፋሚሊ ከም ዝመጸ ግዜ ኣይወስደልካን እዩ ክትፈልጥ። ስለዚ እቲ ገዛ ጋና ካብ ክትጠንስ ከላ ጀሚራ ስጋብ ትወልድ፣ ስጋብ ዓመት፣ 2 ዓመት፣ 3 ዓመት ዘሎ፣ እዚአን ተን ወሰንቲ ዓመታት እየን ማለት እየን። ወላ እቲ ቆልዓ ኣብ ከብዲ ኣዲኡ ኮይኑ ሲ እንድሕር እሳ ኩሉ ግዜ ሕጉስቲ ኮይና፣ ኩሉ ግዜ እንድሕር ጽቡቕ ትሰምዕ እንድሕር ኮይና፣ ምስኡ ትዛረብ እንድሕር ኮይና፣ ኣብ ከብዳ ከሎ ከይተረፈ ትዛረቦ ትዕልሎ። ከምኡ እየን ብዙሓት እዘን ኤውሮጳውያን ከምኡ እየን። ጋና ኣብ ከብዲ ከለዉ እየን ዝዛረብኦ። ከምዚ ክገብር እየ፣ ሕጂ ናብዚ ከይደ፣ መሓዛይ ክረኽባ እየ፣ ሕጂ ከይደ ካፌ ክንከይድ ኢና፣ ከምዚ ክንዕልል ኢና፣ ልክዕ ከምዚ ብህይወቱ ዘሎ፣ ምስኣ ዘሎ ኮፍ ኢሉ ዘሎ፣ ከምኡ እያ ትዛረቦ። ስለዚ እቲ ቆልዓ ክወጽእ እንከሎ፣ ወዲ ዓመት ምዝራቡ ኣይገርመካን እዩ። ምኽንያቱ ኩሉ ግዜ ዝሰምዕ እዩ። ኢሎም እዮም ከኣ፣ ኣብ ከብዲ ኣዲኡ ኮይኑ ከማን ኩሉ ነገር ይሰምዕ እዩ። ስለዚ ተዘጋጅዩስ ወጺኡ ኣሎ። ኦሬዲ ሲ ሓንጎሉ ኩሉ ነገር ተዘጋጅዩ ወጺኡ ኣሎ። ንሕና ገና ኣብ ከብዱ ከሎ ሱቕ ምስ በለት፣ ተወሊዱ ከሎ ሱቕ ዝርድኦ ኣይመስሎን እዩ። ሕጂ እኳ ጠብዓን ኣብዚ እዞም ሓደሽቲ ወለዲ እኳ ናሃተይ ናይ ቀደም ወለድና እንደ ዝብል ዘለኹ፣ ኣኪድ እዚ ሓድሽ ጀነሬሽን ሲ ብጣዕሚ ተቐይሩ እዩ። ወላ እቲ ቆልዓ ከማነይ እቲ ወላዲ እኳ ወላ ተዘይተዛረበ፣ እቲ ቆልዓ ከማነይ የግድዶ እዩ ንኽዛረብ ማለት እዩ። ገሊኡ ሰብ ግን ሱቕ በል፣ እንታይ እዚ ዘይዕርፍ፣ እንታይ መልሓሱ ዘይዕርፍ ገለ ዝበሃል ከምኡታት ኣሎ። እዚ ግን ነቲ ናሃቱ ክእለትን ፍልጠትን ጋና ብንግሁ እንከሎ ትጸቕጦ ኣለኻ ማለት እዩ። ክንዲ እንዳማዕበለ እንዳማዕበለ ዝኸይድ ሲ ተጥፍኦ ኣለኻ ማለት እዩ። ስለዚ ካብዚ ተበጊሶም እዮም ንሳቶም ከዓኒ እቲ ሽግራት ስለ ብዙሕ ነገር ዝመጸ ቅድሚ ሕጂ ኣብቶም ቆልዑት ብዙሕ ጉድኣት ስለ ዝመጽእ ስለ ዝነበረ ሕጊ ወፂኡ ማለት እዩ። ነዊሕ ኣይገበረን። ዳርጋ ክንደይ ዓመት እዩ ክሪኦ እየ፣ ኤግዛክት ከንብቦ እየ። 50 ዓመት ዶ፣ 60 ዓመት ዶ፣ ገለ ይኸውን ምናልባት። ነዊሕ ኣይገበረን። እዚ ማህረምቲ ከም ሕጊ ተኸልኪሉ፣ ወላ ክትጸርፎ፣ ወላ ክትሃርሞ፣ ኣቢዩዝ ክትገብሮ ማለት እዩ፣ ዝተኸልከለ ማለት እዩ። ካብ መጀመርታ ግን ልክዕ ከምቲ ናህና ኣተዓባብያ ዝዓበዮም ዓብዮም። ይቕጽዑ ነይሮም፣ ይህረሙ ነይሮም። እንዲኦም ኣለዎም ኣብ በዓል ሚዝዮም ገለ መለ ኣቕሚጦም እዮም። ቆልዓ እግሩ ከምዚ ገይሮም ሓፍ ኣቢሎም ብበትሪ ገይሮም ክሃርምዎ ከለዉ፣ በዚ እንታይ እዩ ዝበሃል እዚ ናይ ቆጽሊ መህረሚ ገይሮም ይቐጽዕዎ ነይሮም። ኣይነበረን ማለት ስዊድን ኣይኮነን። እዚኦም ከምኡ ኢሎም ዘለኣለም ኣይኮኑን ነይሮም። ግን ኣብዚ ምዕባለ መጺሖም ቆልዓ ፈጺሙ ክትንከፍ የብሉን ኢሎም ሕጊ ገይሮም። እንደገና ኸዓ እቲ ናሃቶም ቲዮሪ እንድዩ፣ ቲዮሪ እቲ ባላንስ ዘይምግባሮም ከዓኒ እዩ። ባላንስ ዘይምግባሮም ከዓ ሕጂ ዝጠፍአ ጀነሬሽን ኣብፂሖሞ። ምክንያቱ ብሃይማኖት ሓንቲ ከም ዘይፈርሕ ገይሮሞ፣ መቕፃዕቲ ዝበሃል ጠጠው ኣቢሎሞ፣ ንዑ ጥራይ ነፃነትን ንዑ ጥራይ መብትን ገይሮም፣ ወላዲ መብቲ ከም ዘይብሉ ገይሮሞ፣ ስዲ ጀነሬሽን ወፂኡ ከዓ። ሕጂ ከዓ ስዲ ጀነሬሽን። ወለዶም ኣየኽብሩ፣ ኩሎም ኣይኮኑን ጠብዓን ዝኽብለኩም ከለኹ፣ ግን ንሳቶም ግን ገደብ ዘይብሉ ንዝኾነ ነገር ስለ ዝኾነ፣ ንወለዶም እንዳፀረፉ፣ ንገለን ስለ ዝኾኑ፣ ምስቲ ናህና ሕብረተሰብን ምስቲ ናህና ባህልን ምስቲ ናህና ሃይማኖትን ፍጹም ኣይራኸብን እዩ። ፍጹም ኣይራኸብን። እዚ ክብለኩም ከለኹ ኩላቶም ኣይኮኑን ዝብለኩም ዘለኹ። ስለዚ ኩሎም ኣይኮኑን ኣለዎም ብጣዕሚ እዱባት፣ ብጣዕሚ ቁጹዓት። ኣነ ግን ናሃታቶም ካብ ቀደም ደቀይ ናእሽተይ ከለኹ ብዙሕ ዝሪኦም ዝነበርኩ ኣብ ሹቕ ወፂኦም ቆልዓ እንዳበኸየ ከሎ፣ ሕጂ ንዓና ጠብዓ ንሳቶም ማንም ስለ ዘይጥርጥሮም ወላ እንዳበኸዩ ተገድፍዎ ኖርማል እዩ። ኣብኣቶም ከዓ ኖርማል ስለ ዝኾነ ቆልዓ በኺ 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 ይመፅእ፣ ድሕሪ ኣክሰፕት ይገብሮ። ንሕና ሕጂ ንፈርሕ። ኣብ ደገ እንድሕር እንዳበኸየ ከሎ ሱቕ ተይልናሲ ከምዚ ሕማቕ ንገብሮ ዘለና ክመስሎም እዩ እንዳበልና ነቲ ቆልዓ ላንጋ ላንጋ ንገብሮ ማለት ኢና። ኣብ ገዛ ንቐፅዖ፣ ኣብ ደገ እንታይ ሽሙ ቆልዓ ሓደ ዓይነት ጠባይ ክርኢ ኣለዎ። ኣብ ገዛ ከምኡ፣ ኣብ ደገ ከምኡ፣ እንዳ ጋሻ ሰብ ከድካ ሓደ ዓይነት፣ ዓባዩ መፅያ ድያ ሓደ ዓይነት ኩሉ ማለት እቲ ሓደ ዝሕንቅቕ፣ እቲ ሓደ ዘባላሹ ወይ ከምዚ ንሕና ኣቦን ኣደን ከዓ እቲ ኣቦ ይቐፅዕ፣ እታ ኣደ ኣይደልን ክትቀፅዕ። እታ ኣደ ቀፃዒት ተኮይና ከዓ እቲ ኣቦ ከዓ እንታይ ገበርኹ እንዶ እንዳይበለ ይሰምዕ። እዚ ንቆልዓ ኮምፕሊትሊ ምብልሻው ማለት እዩ። ክልተ ዓይነት መንገዲ ምርኣይ፣ እንድሕር ክልተ ዓይነት ኣብ መንገዲ ረኣይ ኣለካ ኮይኑ፣ እቲ ሓደ ክቐፅዕ ከሎ ስቕ ኢልካ ትሰምዕ እሞ ኣብቲ መደቀሲኻ ሒዝካዮ ከድካ፣ እዚኣ ዓንተቦ ዝገበርካዮ እዚ ቆልዓ እኳ ትኽክል ኣይነበረትን ንኻልእ ግዜ ኢልካ፣ እቲ ኣቦ ድዩ እታ ኣደ ከዓ ይረዳድእሉ ማለት እዩ። ኣማ ኣብቲ ቅድሚ ቆልዓ፣ ኣነ ሕጂ መምህር ኮይነሲ፣ ንሕና ሰለስተ መማህራን ኣለና፣ ኩሎም ቆልዑት፣ ኣነ ሓደ ቆልዓ እንዳቐፃዕክዎ ከለኹ፣ መፅያ እታ ሓንቲ ምሳይ መምህር ተምህር መፅያ፣ ትጋገይ ኣለኺ እንታይ ገበረኪ ተይላትኒ፣ ንሕና ኣኼባ ኢና ንገብር በቃ። ንምንታይ? ኣነ እቲ ኣባይ ዘለዎ ረስፔክትን ኣባይ ዘለዎ ረኣያን ንሳ መፅያ ተባላሽወላ ማለት እያ። እንታይ እዩ እንድሕር ጌጋ ኮይነ ኣነ ገይረ ሪኣቲ፣ ምናልባት እሳ ትፈልጦ ኢንፎርሜሽን ብዛዕባ እቲ ናይ ቆልዑ ተባእስዎ ተልዩ፣ ኣነ ኣብቲ ሽዑ ተጋግየ ተሪኣትኒ፣ ዳሕራይ ንዓይ ንበይነይ ወሲዳ፣ ዘይተረደአኪ ኢንፎርሜሽን እኳ ኣሎ። እቲ ቆልዓ፣ እቲ ሓደ ቆልዓ እኮ ከም ስለ ዝገበረ እዩ ከምዚ ከምኡ ድዩ ኮይኑ? ኣነ እሞ ዘይረኣኽዎ፣ ኣነ ኸዓ እዚኣ ዝረኣኹ መሲሉንስ ንዕኡ ተጋጊኻ ኢለ ኣቢለዮ። ኣነ ኸይደ ነቲ ቆልዓ ሽዑ ፈሊጥካ፣ ኣነ ደኣ ዘይፈለጥኩ ነይረ፣ ኣይተሓዘለይ። ተጋግየ፣ እስኻ ለካ ሓቂ ኣለካ ኢለ ይቅርታ ይሓትት። እቲ ቆልዓ ኸማነይ ተበዲሉ እንድሕር ኮይኑ፣ ይቅርታ ኣነ ምሕታተይ በቃ ብጣዕሚ እዩ ንዕኡ ጽቡቕ ዝስምዖ። ምኽንያቱ ጌጋ ብጌጋ ክኸይድ ከሎ ግን ጽቡቕ ኣይኮነን። ስለዚ ማዕሮ ከምዚ እዩ እቲ ናይ ቆልዓ ተራቂቕና ክንፈልጦ ዘድልየና ማለት እዩ። ስለዚ ኣዳቂቀ እዚ ሳብጀክት እዚ ሒዘ ክኣቱ እየ። ክዛረበሉ ዝደለኹ ከዓ ንምንታይ እዩ? በዚ ናይ ኣብ ጀርመን ተረኸበ ዝበልኩኹም፣ እዘን ኣናእሽተይ ቆልዑት ዝደፈርወን ማለት እዮም። ሓደ ፋሚሊ ጥራይ ዘይኮነ፣ ብዙሓት ፋሚሊ፣ ብዙሓት ቆልዑት። እቲ መንግስቲ ግን ክቕበሎ ይደለየን። ሕጂ ግን ኣብ ሶሻል ሜድያ ስለ ዝወፀ፣ እቶም ወለዲ ስለ ተዛረቡ፣ ምንታይ እዩ ዝበሃል፣ ተሕቂቕ ማለት ሲ ብዛዕባኡ እንታይ ሽሙ ክገብሩ፣ ፈተሻ ክገብሩ ወሲኖም መስለኒ። ስለዚ ንሕና ከመይ ጌርና ኢና ንሕና ደቅና ክንኣሊ ዘለና ኣብዚ እዋን እዚ? ንምንታይ ኢና ኸ ከምኡ በፂሑ ዘሎ? እንድሕር ኢልና ከዓኒ ኣብቲ ሕብረተሰባት እዚ ሕጂ እዚ ናይ ሆሞ ሕጊ፣ ሕጋዊ ምዃን ነቶም ዓበይቲ ኸማነይ፣ ነቶም ዓበይቲ ሰባት ረቢ ዘይፈርሑ ቆልዑት ከምኡ ገይሮም ከባላሽዉ ከለዉ፣ እቲ ነፃነት፣ ናሃቶም ነፃነት ንኻልእ ከዓ ጉድኣት ይኸውን ከም ዘሎ ክንፈልጥ ኣለና። ስለዚ ደቅና ባዕልና ክንኣሊ ኣለና። ምስ ደቅና ክንዘራረብ፣ ወላ ቤት ትምህርትታት ከማነይ ክንዛረቦም ኣለና። ወላ ካብ ቀዳማይ ክፍሊ ጀሚሮም ማንም ሰብ ኣካልካ ከይቀርበካ ይዝረቡ እንድዮም፣ ግን እቲ ወላዲ ከዓኒ ኩሉ ግዜ ከዘኻኽሮም ኣለዎ። ማንም ሰብ ከይትንክፈካ፣ ኣብዚ ከምዚ ከምዚ ሴንሲቲቭ ዝኾነ ቦታታት ኣካልካ ማንም ሰብ ክትንክፈካ የብሉን። ገለ ዝኾነ ነገር ዘይኮነ ነገር፣ ምኽንያቱ እዚ መዓስ እዩ መፂኡ ንዓኻ ዝሕክየልካ? መዓስ እዩ ገለ ነገር ሕማቕ ኣራኺብዎ ሲ ከም ወላዲ መፂኡ ንዓኻ ዝነግረካስ መዓስ እዩ? መዓስ መስለኩም? እንድሕር ፅቡቕ ሪሌሽን ኣለካ ምስቲ ቆልዓ እዩ። እንድሕር ኩሉ ግዜ ትዘራረብ እንድሕር ኮንካ ኢኻ። እንታይ ጌርካ ውዒልካ ሎማዓንቲ? ኣለዉ እኮ ገሊኦም ወለዲ ዝገርመኩም ኣብቲ መዋዕለ ህፃናት ስኢሎም ወረቐት ሒዞም ንባባ ንማማ ኢሎም ሒዞሞ መፂኦም ሲ ጋና ትቐብል ኣቢሎማ ኣብ ኢዶም ሲ ከይከዱ ከለዉ ኣብ ጓሓፍ እትዮሞ ዝኸዱ ወለዲ ኣለዉ። እስከ ሕሰብዎ፣ እዚ ቆልዓ ሲ እንታይ እዩ ረስፔክት ክስምዖ? እዚ ቆልዓ እኮ ምስኡ እቲ ዝሰኣሎ ካልእ ይትረፍሲ እቲ ናይ ዝወዓለሉ ኩነታት ክነግረካ ይኽእል እዩ። ኮፍ ኢልካ ኣወለን ቋንቋኡ ይመሓየሽ፣ በቲ ናይ ቋንቋ ናይ ኣዲኡ ይመሃር። እንደገና ከዓ እንታይ ከም ዝወዓለ ኢንፎርሜሽን ከዓ ክትፈልጡ ትኽእሉ። ኣሃ፣ እዚ ስኢልካ እወ፣ እንታይ ደኣ ትገብሩ ነይርኩም? መን ነይሩ ምሳኻ? መን ኣዕሊሉ ምሳኻ? እንታይ ኢላትካ እታ መምህርካ? እንታይ ጌርኩም? ግዴታ ክኸውን ኣለዎ ከምኡ። ኣነ በዚአን ናይ ጀርመን ዝሰማዕክዎ ሙሉእ ቅነ ሓሚመ እየ ቀንየ። ወላሂ ሓሚመ ቀንየ ክነግረኩም። ምኽንያቱ ስጋብ ክንደየናይ ዝጨኸና ኣብ ቆልዑት ከም ዝበፅሖም ሲ ንምንታይ? ኣነ እቲኦም ቆልዑት ኣብ መዋዕለ ህፃናት ናሃተይ ከም ደቀይ፣ ከም ደቂ ደቀይ እየ ዝሪኦም ኣነ። ወላ ኩለን መሳርሕተይ ኮሜንት እስኺ እኮ ዓባዮም ኢኺ ትመስሊ ይብላኒ ነይሮም ብዙሓት መሳርሕተይ። ምኽንያቱ፣ እቲ ቀንዲ እቲ ክተምህሮ ዝግበአካ ጥራይ ዘይኮነ፣ ገሊኡ ሰብ ጥራይ ክመሃሩ ዝኽእሉ ግን ፍቕሪ ኣይህብኦምን እየን። ጽቡቅ ጌራ ኣነ ብጣዕሚ እዮም ዘሕዝኑኒ። ምኽንያቱ እቲ ዝበዝሕ ሰዓታት ምሳና እንዳሕለፈዎሲ ካባና ፍቕሪ ዘይረኸቡ፣ ካባና ሬስፔክት ዘይረኸቡ ደኣኒ ካብ መን እዮም ክረኽቡ? ኣቦኦምን ኣዲኦምን እኮ ግዜ የብሎምን። የምጽኦም ካብታ መዋዕለ ህጻናት 2 ሰዓት፣ 3 ሰዓት ኣለዎም ከይዳ መግቢ ስጋብ ዝገብሩ፣ ንሕና ብዕኡ ኢና ሓሊፍና ንፈልጦ ኢና። መግቢ ክገብሩ እዮም፣ ከብልዕዎም እዮም፣ ከደቅስዎም እዮም። ጽባሕ ንግሆ ክመጹ እዮም፣ እንደገና ክኸዱ እዮም ስራሕ። ከምኣ ከምዛ ማኪና ከምዚ ኢላ ትዘውር ወይ ድማ ጎማ ትዘውር፣ ከምኣ እያ እታ ህይወት። ኩሉ ግዜ ሩላ እንደ ከም ዝብሎ፣ በቃ ኣብኣ፣ ኣብኣን ኣብኣ እያ። ሕጂስ መዓስ ቀዳምን ሰንበትን ኢና፣ ቀዳምን ሰንበትን ከኣ ክሓጽቡ ድዮም ክዳውንቲ፣ መግቢ ድዮም ክሰርሑ፣ ባኒ ድዮም ክገብሩ፣ እንዳ ሰብ ምብጻሕ ድዮም ክበጽሑ፣ ገለ ድዮም፣ የብሎምን ግዜ። ነቲ ቆልዓስ ዳርጋ የብልካን ግዜ ማለት እዩ። ሕጂ ንሕና ኣብቲ መውዓሊ ህጻናት ዝውዕሎ ዳርጋ ብዙሕ ሰዓታት በኽዩ እንድሕር ሕቑፍ ኣቢልካ እዚ ኣጆኻ ተዘይልካዮ፣ ሓሪቑ እንድሕር ዘይተረዲእካዮ፣ ኣይበልዕን ኢሉ መግቢ እሞ ንኢ ደሓን ንዓስ ከብላዕ፣ ከምዚኣ እንድሕር በሊዕኻ ፈትና እዚኣ እንዳ ሓንቲ ኩላሶ ከምዚ ግበር ተዘይልካዮ፣ ኣነ ምስ ብዙሓት ሰራሕተኛ ከይተረፈ እየ ከማን ዝበኣስ። ምኽንያቱ እንተዘይ ይብላዕ ተደልዩ፣ ተደልዩ ኣይብላዕ ኢለን ዝገድፍኦም ኣለዋ። ኣነ ከመይ ገይሩ ነብስኽን የኽእለክን ኢሉ ክትፍትንኦም ኣለክን። ወላ ወዲ 3 ዓመት ይኹን፣ ወላ ወዲ 4 ዓመት ከም ዓቢ እንድዩ ዝረኣይ ኣባና። 5 ዓመት ዓቢ ኢና ንሪኦ፣ ባዕሉ ክበልዕ ይግብኦ፣ ባዕሉ ብዙሕ ነገር ክገብር ይሪኦ። ግን ይኹን ደኣ እምበሪ ቆልዓ እዩ። ስለዚ ሲ ኣነ ኣብ ዘድልዮ ሓገዝ ሲ ክሕግዞ ክኽእል ኣለኒ እየ ዝብለን። ወላ ምስተን ሓለፍትና ሓደ ሓደ ግዜ ንዓይ ይጠርዓለይ። ምኽንያቱ፣ እሳቶም ሲ ባዕላቶም፣ እንታይ ሽሙ ከምዚ ሸልቭስተንዲግ ዝበሃል ማለት ሲ ባዕላቶም ነብሶም ክኽእሉ እንድዩ እቲ ዓላማ። ይኽእሉ ምኽኣሎም ኣበይ ከይተርፎም። እንድሕር ብኢዶም በሊዖም ወይ ኣነ እንድሕር ኣኹሊሰዮም ሲ ውዒሎም ሓዲሮም ሲ ካራን ፋርኬታን ሒዞም ምምሃር ኣይተርፎምን፣ ከርክብሉ እዮም እየ ዝብለን። ግን ኣብታ ዘድልዮ ሓገዝ ንዕኡ ግን ኣነ ክሕግዞ ይግብኣኒ። ኣብቲ ሓገዝ ኣድልየኒ ዝበለኒ ብሕልፊ ግዜ ኣብቲ ዘድልዮ ዝግብኦ። ግን ንሕና እቲ ዓላማና ግን ኩሉ ግዜ ባዕላቶም፣ ኮንፊደንስ ክህልዎም፣ ባዕላቶም መግቢ ከይዶም ከምጽኡ፣ ባዕላቶም ሽንቲ ቤት ኣትዮም ከማነይ ባዕላቶም ንኽለምዱ ቀልጢፍና ኢና ነልምዶም። ንምንታይ? እቲ ሓደ መጺኡ፣ ኣብቲ ናቶም ክቡር ዝኾነ ኣካሎም ወላ ጥርሖም ክሪኦም፣ ወላ ክተንክፎም የብሉን። ክለምዱ ኣለዎም ካብ መጀመርታ። እንዲኦም እቶም ወለዲ ከማነይ ቀልጢፎም ኣብ ገዛ ደቂ 3፣ 4 ዓመት፣ እንታይ እዩ ዝበሃል? ዳይፐር ወይ ሓፋዛ ወይ ብለያ፣ ቀልጢፍን ክደግድፍኦም ክተልምድኦም ኣለክን። ምኽንያቱ ቀልጢፎም ተለሚዶም ባዕላቶም ነብሶም ሽንቲ ቤት ኣትዮም ክኽእሉ ክለምዱ ኣለዎም። ስለዚ፣ ብዙሕ ነጥብታት እዩ ዘሎ ማለት እዩ። ሕጂ ከምዚ ደርደሻ ገይረ ኣምፂአልኩም፣ ካብኡ ተበጊሰ እየ። ኣነሲ፣ ብዙሓት ወለዲ እውን ኢለናኒ፣ ናይ ቆልዑትሲ፣ ቅድሚ ሕጂ ብናይ ድምፂ ብዙሕ ነገር ተዛሪበ እንደ፣ ኣተዓባብያ ደቅና ዝበለሎ ኣቲኹም ተትሰምዑ ደስ ምበለኒ፣ ኣብ ዩቱብ ኣሎ እዩ። ኣቲኹም ተጠቀሙሉ። ምኽንያቱ ብዙሕ ተዛሪበ ኣነ ብዛዕባ ቆልዑት ኣተዓባብያ። እንዲሁም ብዛዕባ ናይ ኣነ ዘሕለፍክዎ ምስ ደቀይ ኣተዓባብያ ክንደይ እቲ ሽግራት፣ እቲ ጸገማት ዝነበረ፣ ብዙሕ ነገራት ኣብኡ ኣሎ። ኣቲኹም ኣተዓባብያ ዝብል ቆልዑት ኣሎ። ካብ መጀመርታ ጀሚሩ፣ ስጋብ መናእሰይ ኮይኖም ዝዓብዩ እቲ ሽግራት ብዙሕ ተዛሪበሉ እየ። ግን ሕጂ ከዓኒ ብሕልፊ ነዞም ሓደሽቲ ወለዲ እቲ ሕጊ እንታይ ከም ዝብል፣ ክንፈልጥ ይግብኣና። እሱ ጥራይ ዘይኮነ ከዓኒ እዞም ቆልዑት ናይ ሓበሻ ወላ ናይ ወጻእተኛ ብሓፈሽኡ፣ ኣካለ ስንኩል ጥራይ ዘይኮነሲ ሽግራት ዘለዎም ቆልዑት ኣለዉ። ንኣብነት እዚኦም ኣውቲዝም ዝበሃል ቆልዑት ዘለዎም፣ እዚ ADHD ዝበሃል ኣብዚ ዓዲ እንታይ ኮይኑ መስለኩም? እቲ ናይቲ ቆልዓ ዋዒኡ ድዩ ወላ ገለስዩ ከም ሕማም እዮም ኣቐሚጦሞ። ዝገርመኩም ሕማም እዩ በቃ። ሕማም እዩ። ብዙሓት ከምኡ ኣውቲዝም ኢሎሞም ቆልዑት ናብ ዓዶም ኣብጺሖሞም 1 ዓመት ገለ 2 ዓመት በጺሖም ክመጹ ከለዉ እቶም ቆልዑት ወላ ሓንቲ ሽግር የብሎምን። ግን እሳቶም ስለ ምስቲ ናቶም ቆልዑት ዘወዳድርዎም ስለ ዘለዉ፣ እቶም ናይ ወጻእተኛ ቆልዑት ንኣብነት ወዲ 2 ዓመት ኮይኑ ዘይዛረብ እንድሕር ኮይኑ ብጣዕሚ ደንጉሎም ከም ሽግር የቕምጥዎ ማለት እዮም። ሕጂ እቶም ወለዲ ከዓኒ፣ ብመንግስቲ ይሕተቱ፣ ክኸዱ ኣለዎም፣ ሳይኮሎጂ ይመጽእ፣ ገለ ይመጽእ፣ ክንደይ ሽግራት እዩ ዘሎ በቃ። እዚታት ከማን ክንፈልጦ ዘለና። ሕጂ ንምንታይ እዮም ከምኡ ዝገብሩ ዘለዉ? ሓደ እሳቶም ንቆልዑት ክሕግዙ እዮም ሓሳቦም። ግን እቲ ናህና ናይቲ ወጻእተኛ ቆልዓ፣ ኣተዓባብያን ሜንታሊቲን እቲ ደሙን እቲ ዝወረሶን ከኣ እሳቶም ኣብ ግምት ኣይእትውዎን ዘለዉ። ይርድኡ እዮም፣ ግን ከምቲ ናቶም እቲ ሚዛን ናሃቶም እቲ ናቶም ገይሮም እዮም ዝወስድዎ። ሕጂ ንሕና፣ ኣነ ይዝከረኒ ወደይ ወዲ 5 ዓመት እንከሎ ኣብቲ መዋእለ ህጻናት ዘረባ ክዛረባ ኢለ፣ ብዛዕባኡ ኢለን ክዛረባኒ ኢለን እንታይ ኢለናኒ መስለኩም? ብጣዕሚ ይዛረብ ኮይኑ ኢለናኒ። ሕጂ ኣነ ስለ ዝሰርሕ ምስ ቆልዑ ስለ ዝፈልጥሲ ብጣዕሚ ተዛራባይ ኢለናኒ። ዋ ኣነ ገሪሙኒ ሽዑ ኢለየን፣ ዋ ኣነ ኢለየን፣ ኣነ ዘይተዛረበ ኢልካ ደኣ ኢኻ ጠርዐሉ እምበረይ ተዛራባይ ኢልካ ደኣ ትጠርዐሉ ኢኻ። ጽቡቕ እዩ እምበረይ ማለትሲ ክንዲ ንዓይ ዝንእድኦ ከም ናእዳ ገይረን ክንዲ ዝወስድኦ። መቸም ኣብቲ ኣነ ዝነበርክዎ ከዓ ኩሎም ስዊድናውያን እዮም፣ ዋላ እተን መማህራን ዋላ እተን ቆልዑት፣ ንሕና ጥራይ ኢና ነርና ኣፍሪቃውያን ወኣስላም። ኩሉ ግዜ ኣፈላላይ ነይሩ ማለት እዩ። ሕጂ ሓደ ካብኡ፣ ንኣብነት ሕጂ እንታይ ይብል ነይሩ? ኣነ ሓያል እየ፣ ኣነ ንፉዕ እየ። ኣቦኡ ከምኡ ስለ ዝብሎ፣ ሕጂ ወዲ ሕጂ ዓብዩ ከማን ብጣዕሚ እዩ ኮንፊደንስ ዘለዎ ዝገርመኩም። ሓደ መዓልቲ ከራኽበኩም እየ ሕራይ እንድሕር ኢሉ። ብጣዕሚ ኮንፊደንስ እዩ ዘለዎ። ሕጂ ወዲ 5 ዓመት ከሎ ገለ ዳርጋ 10 ኪሎስ ብሓደ ኢዱ ሓፍ የብል ነይሩ። ብጣዕሚ ጠንካራ እዩ ነይሩ። ሕጂ ከምኡ ስለ ዝብለን መፅየን ንዓይ እንታይ ይብላኒ? እዚ ቆልዓ ከምዚ ይብል ኣሎ፣ ኣነ ሓያል እየ ይብል ኣሎ፣ ንስኻትኩም እንታይ ኢኹም ተምህርዎ ኣብቲ ገዛ? ንመፃኢ ብጣዕሚ ከሸግረኩም እዩ ኣብ ቤት ትምህርቲ። ከምዚ ጋና ወዲ 5 ዓመት ከለውስ በሲረናኒ፣ ጥዑይ ቆልዓ ከም ዘይከውን ይነግራኒ ነይረን። ከምዚ ሕጂ ብዙሕ ወለድታት ዘጋጥሞም ማለት እዩ። ሕጂ ከም ወላዲ ብጣዕሚ ኢኻ ትጭነቕ፣ ብጣዕሚ ኢኻ። ኣነ መዓይኑ ኣነ ከምኣተን ሰራሕተኛ ኣብ መዋዕለ ህፃናት ተማሂረ እየ፣ ፈልጥ እየ። ግን ምስዚ ኩሉ ግን ንሳተን ንዓይ ከምኡ ክብላኒ ከለዋ ምስአን ስለ ዝውዕል፣ ምስአን ስለ ዘብል እንታይ ኮን ሽግር ይገብር ኢልካ ትሻቐል ኢኻ። ግን ወደይ ከዓ ውዒ ምዃኑ ይፈልጦ ነይረ እየ። ምክንያቱ ሓደ ወዲ እዩ ነይሩ፣ ሰለስቲአን ኣዋልድ እየን። ወድን ጓልን ከዓኒ ኣብቲ ጸወትኦም ኣብ ገለ ምስ ኣወዳት ክጻወቱ ከለዉ ናይ ግድን እቲ ማስል ናሃቶም ሲ ከምቲ ናይ ጓላት ማስል ኣይኮነን፣ ሓደ ኣይኮነን። ሓደ እዮም ዝበሃል ዘረባ ኣሎ እንዲ ሓደ ኣይኮነን። ወድን ጓልን ሓደ ኣይኮነን። ኣብቲ ተፈጥሮኡ ከማን ሓደ ኣይኮነን። ኣብቲ ኣተሓሳስብኡ ከማን ሓደ ኣይኮናን። ንፈላለ ኢና። ከም ሰባት ደቂ ሰባት ሓደ ኮይንና ማለት እዩ። ሕጂ ናይቲ ቆልዓ ተፈጥሮ ሲ ክሕለወሉ ይግባእ ማለት እዩ። ወዲ ኮይኑ ናይ ግድን ምስ ኣወዳት ናይ ግድን ክጋደል ይደሊ፣ ክጻወት ይደሊ። እቲ ናሃቱ ማስል ከማነይ ብኸምኡ እዩ እንዳሓየለ እንዳሓየለ ዝኸይድ ማለት እዩ። ጓል ኣንስተይቲ ከዓኒ ከምኡ ይትፈቱን እያ። እዚ ምድብዳብ ኣለዋ። ኣነ ሕጂ ናይ ኣወዳት ኣክት ዘለወን ኣጓላት ኣለዋ ከምኡ ዓይነት፣ ግን መብዛሕተን ኣጓላት ግን ኣይፈትዋን እየን ከምኡ። ይጻወታ፣ ናይ ገዛ ገዛ ይጻወታ ወይ ኮፍ ኢለን ምዕላል ወይ ገለ ከምስታት እየን ዝፈትዋ ማለት እዩ። ወላ ሕጂ ስቲል ከማን መዓይኑ ኣብዚ ኤሮጳ ሲ ዘይገበርዎ ጻዕሪ የለን ካብ ብቆልዑቶም ክቕይርዎም። እቶም ወዳት ናይ ጓላት ክፈቱ፣ ናይ ጓላት ናይ ወዳት ክፈቱ፣ ግን ስቲል ወዲ ጋና ኣብ መዋዕለ ህጻናት ክመጽእ እንከሎ መኪና እዩ ዝፈቱ። ስቲል እታ ንእሽተይ ጓል መጺኣ ከዓኒ ባምቡላ እያ ትፈቱ። ነታ ባምቡላ ሒዛታ ትቕይረላ፣ ተጥቡባ፣ ተፈጥሮ እያ። ተፈጥሮ እዩ፣ ረቢ ከምኡ ፈጢሩና። ኣነ ነቲ ተፈጥሮ እሳቶም ዝቃለስዎ ዘለዉ እዩ ዝገርመኩም። ብሓይሊ ነቲ ተፈጥሮ ቀይሮም ሲ ካልእ ሳልሳይ ወዲ ሰብ ገይሮምልና ማለት እዩ። ኣይ ጓል ኣይ ወዲ ክኸውን ኢሎም እዚ ጸገማት ዘምጽእዎ ዘለዉ ማለት እዮም። ስለዚ ከምኡ ይፈቱ ነይሩ። ሕጂ ምስ ደቂ ኣሕዋተይ ክራኸብ ከሎ ንዖም ኣትዕብ የብሎም። ምክንያቱ ምስኦም ክጻወት ይደሊ፣ ክጋደል ይደሊ፣ ገለ መለ እሳቶም ከዓ ረብሽና ይብሉ። ሓደ ወዲ በይንኻ ምዃን ምስ ሓደ ሓው ወዱ ተዝረክብ ነይሩ ግን ዝቐለለ ምኸውነ ነይሩ ማለት እዩ። ሕጂ ኣነ ከዓኒ ኣብ ገዛ ብጣዕሚ እየ ዘጠንክሮም ነይረ። ጸለምቲ ምዃኖም ትሕትና ከይስምዖም፣ ወጻእተኛ ምዃኖም ትሕትና ከይስምዖም፣ ኣስላም ምዃኖም ትሕትና ከይስምዖም ብጣዕሚ እየ ዝጥንቀቕ ነይረ ክነግሮም። ካልእ ኩሉ የርክብሉ እዮም። ጥራይ ንሳቶም ከም ሰባት መጠንሲ ነብሶም ክኸስቡ ኣለዎም። እንድሕር ጥዑያት ሰባት ደቂ ኣዳም ኮይኖም ዓብዮምሲ ትምህርቲ ንክመሃሩ ከምቲ ንስኻ ዝደለኻዮ ኣብ ብዙሕ ነገር ትምህርቲ ክበጽሑ ትደሊ እንዲኻ፣ ብዙሕ ዝዕንቅፋት ክረክብ ይኽእል እዩ። ግን ቀንዲ ትምህርቲ ወሳኒ ዕድመ የብሉን። ወላ ደቂ 40 ዓመት ኮይኖም ክመሃሩ ይኽእሉ እዮም፣ ጸገም የብሉን። ቀንዲ ንሳቶም ከም ደቂ ሰባትሲ ጥዑያት ዜጋ ክዓብዩ ኣለዎም። ነብሶም ዝፈትዉ፣ ነብሶም ዘኽብሩ፣ መንነቶም ዘኽብሩ፣ ሃገሮም ዘኽብሩ። ንኣብነት ሕጂ ንሳቶም ካብ ክልተ ምዃኖም ይፈልጡ እዮም። ኣብዚ ዝመጹ ሶማል ተኾይኖም፣ ሶማል ደቂ ኣቦቶኦም ኣዲኦምን ኣብዚ ተወሊዶም ዓብዮም፣ ስዊድን ይፈትውዋ እዮም። ስዊድን ከማን ክነፍትዎም ኣለና፣ ምክንያቱ ዓዶም እያ። ኣብቲ ዘለዉ ዓድስ ክነጽልኦም የብልናን። ክንደይ ሰብ ወላዲ ነዚ ዓዲ ከም ዝጸልእዎ ገይሩ ዕብይዎም እዩ ክነግረኩም። እዚ ዓዲ፣ እዚኦም ዓዲ ከምዚ እንድዮም፣ እዞም ከምዚ እንድዮም፣ እዚ ኩሉ እንዳሓገዝዎም እንዳሃለዉ ጌጋ እዩ። ንምንታይ? እዚ ቆልዓ ጽባሕ ንግሆ ጽልኢ ሒዙ እዩ ዝዓቢ። ነቲ ሕብረተሰብ ዝዓብዮ ዘሎ ሕብረተሰብ ጸሊእዎ እዩ ዝዓቢ። እቲ ጽልኢ ከዓ ንእሽተይ ዝነበረ እንዳዓበየ፣ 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 ምስ ዓበየ ድሕሪኡ ኣብ ስራሕ ክረኽቦም እዩ። ሕማቅ ክርእይዎ ከለዉ፣ ክነዕቅዎ ከለዉ፣ እቲ ናይ ብቆልዑ ዝነበረ ጽልኢ እንዳዓበየ ክመጽእ እዩ። ስራሕ ክስእን ከሎ፣ ንዓይ ኮ ወጻእተኛ ኮይነ እዮም ከም ዝገብሩኒ ብዙሕ ነገር ክመጽእ እዩ። ካብ መጀመርታ ኖርማል ተኾይኑ ግን እቲ ፖሲቢሊቲ ኣነ ኣይረኸብክዎን ይኸውን፣ ስለዚ ዘይተማሃርኩ ኢሉስ ናብ ካልእ ከብሎ ይኽእል እዩ። ሕጂ ኣነ እንታይ እየ ዝብሎም ነይረ? ብቐዳማይ ከማን እንዳዕለልና ምስ ወደይ፣ ንመን እየ ንዓኹም ደይ ወላ ኣብ ገለ ድየ ነጊረኩም ነይረ መስለኒ። እንታይ ይብለኒ? ብቆልዑትና ትብልና ነበርክስ ሕጂ ተረዲኡና ኢሉኒ። ወዲ 30 ዓመት ሕጂ ኮይኑ። እንታይ፣ ብዛዕባ ምንታይ ይብሎ ማለት እዩ። ይዝከረኪ፣ ንስኻትኩም ሲ ትብልና ነርኪ ኢሉኒ ማማ። ከምቶም ስዊድናውያን ሲ ኣብቲ ክንዲ ናቶም ስራሕ ሲ ዕጽፊ ክትገብሩ ኣለኩም ከምኣቶም ክትኮኑ ይብሎም ነይረ ኣነ። ንስኻ ምስቲ ስዊድናዊ እሱ 50% ንፉዕ ተኾይኑ ንስኻ 100% ንፉዕ ክትከውን ኣለካ፣ እቲ ናቱ ሌቨል ክትበጽሕ። ሕጂ ይኹርዩ ነይሮም። ንምንታይ ንሕና ከምኡ ንገብር ይብሉኒ ነይሮም። ንምንታይ? ኣንቱም ደቀይ ከምኡ ስለ ዝኾነ በቃ ንስኻትኩም ብኸምኡ ዓይነት ስለ ዝርእዩኹም ንስኻትኩም እቲ ዝደለኹሞ ደረጃ ክትበጽሑ ሲ እቲ ናሃቶም ደረጃ ንኽትበጽሑ ግደፍዎ እሞ እቲ ዕጽፊ ዕጽፊ፣ ዕጽፊ ዕጽፊ ክትሰርሕ ኣለካ፣ ዕጽፊ ዕጽፊ ክተጽንዕ ኣለካ፣ ዕጽፊ ዕጽፊ ክተንብብ ኣለካ፣ ካብኦም ላዕሊ ክትከውን ኣለካ፣ መታን እቲ ናቶም ደረጃ ክትበጽሕ ይብሎም ነይረ። ምዒድካ ናይ ልቢ መዊጽካ ናይ ስኒ ይብላ በዓል ኣዴታትና፣ ሓቃተን እየን። ባዕሉ ሰብ ከይተሰቆሮ፣ ባዕሉ ሰብ ከይተረድኦ ፍጽም ኣይሰርሓሉን እዩ። ርኢኹም፣ ዓመት ከይዱ፣ ክንደይ ዓመት ከይዱ፣ ኣንታ እዚኣ እንዶ ግበሮ፣ ኣንታ እዚኣ ትምህርቲ ትሓልፈካ ኣላ፣ ኣንታ እዚኣ ግዜ ትሓልፈካ እንደሎ፣ እዚኣ የርክበሉ እየ፣ ከምዚ ክገብር እየ፣ ከምዚ ክኸውን እየ፣ ከምዚ ክፈጥር እየ፣ ከምዚ። ምኽንያቱ ወዲ ሰብ እቲ ዘለዎ ዕድመ፣ እቲ ዘለዎ ግዜ፣ ኩሉ ግዜ ዘሎ እዩ ዝመስሎ። ሕጂ ሓሊፉ፣ ሕጂ ዓብዮም ኣብ ስራሕ ምስ ኣተዉ ማለት እዮም፣ ኣብ ትምህርቲ ምስ ከዱ ምስ ረኣይዎ፣ ሕጂ ተረዲኦም ኢሉኒ፣ ፍዕልን ኢሉኒ። ንሕናሲ ዝገበርና እንተገበርና ከም ወጻእተኛሲ ኣብ ዝኾነ ቦታሲ፣ ሕጂ እሱ ይሓርቕ ማለት እዩ። ከምዚ ከማይ በግ እዩ ዝብል ሓራቕ እዩ። እንታይ ኾንካ ሓሪቕካ? ንምንታይ ኣብቲ ስራሕ ዕጽፊ እንዳሰራሕኩ ከለኹስ ማማ ይብለኒ። ሓደ ብድሕረይ ዝመጸሲ ስዊድናዊ ስለ ዝኾነሲ ንዕኡ ሞር ሓላፍነት ሂቦሞ ይብለኒ። እሞ እንታይ ደኣ ደሊኻ ደኣ ንኢ? ንስኻ ደኣ ንኢ ወጻእተኛ ኢኻ፣ ጸሊም ኢኻ፣ እዚ ደኣ ናተይ ኢልካ ኩሉ ግዜ ክትሕዞ ኣለካ። በቃ ትሑዝ እዩ እዚ ናተይ ኢልካ ክትሕዞ ኣለካ ይብሎ ማለት እዩ። ሕጂ እሱ ኣብ ሓንጎሉ እንታይ ስለ ዝወሰዶ እዩ? እሱ ወዲ ኣብዚኣ ተወሊዱ፣ ኣብዚኣ ዓብዮም፣ ካልእ ዝፈልጥዎ የለን። ልክዕ ከምቶም ደቂ ዓዲ መብቲ ኣለና ኢሎም ስለ ዝሓሰብዎ እኳ እዮም። ግን ከምኡ ኣይኮነን። እቲ ፋክቱም ብጣዕሚ ዝሕዝን እዩ። እዚ ክብለኩም ከለኹ ዕድል የብሎምን ማለተይ ኣይኮንኩን። ተስፋ ገብር ትርድኡኒ ክትኮኑ። ወላ ዕድል ይሃልዎም ኣይሃልዎምስ ኣይውጽዖምን እዩ። እንድሕር ዳብል ሰሪሖምሉ ንኹሉ ነገርሲ፣ እንድሕር ካብቲ እቲ ዕድል ኣብቲ ሕብረተሰብ ረኺቦሞ ዝበለጸ ጽቡቕ። ተዘይረኺቦሞ ደሞ ኣትሊስት ንኻልእ ነገር ንባዕሎም ክሰርሕሉሲ ተዘጋጅዮም ይጸንሑ ማለት እዮም። ሰርቲፊኬቶም ድዩ፣ እቲ ኩሉ ነገር። በቲ ኾነ፣ በቲ ኾነ፣ እቲ ውሽጦምን ተረጋግኡን ጥዑያትን መንፈሶምን ጽቡቕ፣ ኣብ ጭንቀት ዘየለዉ፣ ኣብ ገለ ዘየለዉ፣ ኩላቶም ብሽግር ክሓልፉ ይኽእሉ እንድዮም። ብድራግ ክሓልፉ ይኽእሉ፣ ብመስተ ክሓልፉ ይኽእሉ፣ ብገለ ክሓልፉ ይኽእሉ። ኩሎም መናእሰይ ሽግር ክሓልፉ ይኽእሉ እዮም። መዓት ወላዲ ክንደይ ነገር ኣሕሊፉ እዩ። ደቁ ገሊኡ ኣብ ጽቡቕ ዝበጽሐሉ፣ ገሊኡ ከኣ ስቲል ጠፊኦም ዝጠፍኡ ዘለዉ ማለት እዮም። ገሊኦም ትርእይዎም ኣለኹም፣ ኣብ ጋንግስተር ኣትዮም፣ እዚኦም ምስዞም ማፍያታት ኣትዮም ዝሞቱ ኣለዉ፣ ንሰብ ዘጥፍኡ ዘለዉ፣ ኣብ እስር ቤት ክንደይ ዘለዉ፣ ክንደይ ሽግር እዩ ዘሎ። ይብለኒ፣ ሕጂ ተረዲኡኒ፣ ምኽንያቱ ኣብቲ ሕብረተሰብ ኣብ ዝኸድካዮ ሲሉካ፣ ተረዲእዎ፣ በቃ፣ እታ ኣነ ዝብሎም ዝነበርኩ ተረዲእዎ። ሕጂ እንታይ ይብሉ ስዊድን ክምስሉ ከለዉ መስለኩም? Bättre sent än aldrig ይብሉ። እቲ ምርዳእኻሲ መጠረሽትኡ ምርድኡ ይሓይሽ ካብ ዘይምርዳእ። ኣትሊስት መጠረሽትኡ ሕጂ ንመን እዩ ሕጂ ክጠቕሙ? ንውላዱ። እሱ ሕጂ ስለ ተረድኦ፣ እታ ኣነ ዝብሎ ዝነበርኩ ሕጂ ስለ ተረድኦ፣ ክወልድ እንከሎ ጽባሕ ንግሆ እቲ ናሃቱ ዘሕልፎ ዘሎ ጸገም ኣብቲ ውላዱ ከኣ ከብጽሖ እዩ ማለት እዩ። ንምንታይ? ኣነ ንምንታይ ኢኹም ምስቶም ስዊድን ዘይትቐርቡ፣ ምስኦም ዘይትውዕሉ፣ ምስኦም ዘይትመሃሩ ክብሎም ከለኹ እንታይ ይብሉኒ ነይሮም? ማማ፣ እስኺ እኮ ካባና ንላዕሊ ስዊድን ትፈትውያ፣ እስኺ እኮ ንሕና ኣብቲ ምስቶም ስዊድናውያን፣ ምስቶም መምሃራን ኣብቲ ትምህርቲ ንሕልፎ ኣይትፈልጥዮን ኣይትርድእዮን ኢኺ ይብሉኒ ነይሮም። ሕጂ ኣነ ግን ይፈልጦ እንደ ይርድኦ እንደ ከምኦም ኣነ እውን ትምህርቲ ከይደ እንደ ብዛ ዓዲ ካብ ጂምናስዮም ጀሚረ፣ ግን ኣነ ዝነበረኒ ኣረኣእያ ኣነ ዓደይ ኣይኮነን እዩ፣ ደቂ ዓዲ እዮም፣ ሓቃቶም እዮም ስለ ዝብል ኣነ ዕጽፊ ዕጽፊ ሰሪሐ ኣብ ደለኽዎ ንክበጽሕ ሓጊዙኒ ማለት እዩ። ዓይኑ ኣነ ጓል 16 ኣትየ ማለት እዩ። ድላየ ክመሃር፣ ቋንቋ ከም ድላየ ክመልኮ፣ ኣብ ድላየ ክበጽሕ፣ ተርጓሚ ኣየድልየኒ፣ ተርጓሚ ተገይሩለይ ኣይፈልጥ። ዋላ ጋና ብንእሽተይ ኣትየ ብቐልጢፈ ስለ ዘበልክዎ፣ ካልኦት ወለዶም ግን ብመተርጓማይ ብገለ ብገለ እንዳረኣዩ ቆልዑት ንባዕሎም ኣተርጎምቲ ኮይኖም ዝዓበዩ ኣለዉ ከማነይ። ንወለዶምሲ ኣተርጎምቲ ይትርጉምሎም ነይሮም። ኣብ እንዳ ሶሻል ምስኦም ይኸዱ፣ ኣብ እንዳ ገለ ይኸዱ ነይሮም ማለት እዮም። ስለዚ ንስኻ ከም ጠንካራ ወላዲ ክሪኡኻ ከለዉ፣ ብዙሕ ነገር ክትገብር ክሪኡኻ ከለዉ፣ ንዓኣቶም ከማነይ ጠንካራታት ኮይኖም፣ ሓያላት ኮይኖም፣ ወላ ሽግር ተጋጠሞም፣ ወላ ገለ ተጋጠሞም፣ ባዕላቶም ክዋፅእዎ ከዓኒ ናይ እኹላት ኣዳም ሰብ ኮይኖም እንድሕር በፂሖም፣ እሱ ዓቢ ዓዳላ እዩ። በቃ ማለት ብዙሕ ነገር ወላ እኳ ኣነ ከም ወላዲት ከምቲ ዝደልዮ ተዘይኮነለይ፣ ከምቲ ዝምነዮ ነበርኩ ተዘይኮነለይ፣ ግን ኣሎ ብዙሕ ነገር ገደባት፣ ካብ ገደብ፣ ካብቲ ኣዱንያ ከም ዝደለኻዮ ኣይከውንን እዩ ኩሉ ነገር። ግን ቀንዲ ግን እዞም ሰባት እዚኦም፣ እዞም ቆልዑ እዚኦም ጥዑያት ኮይኖም ነብሶም ክኢሎም፣ እቲ ዝገብርዎ ኮንስኩዌንስ ናይ ውሳነ ናይ ህይወቶም ከዓ ሓላፍነት ባዕሎም ከም ዝወስዱ ኩላቶም እዚ ፍሉጥ እዩ። ምክንያቱ እቲ ዝገብርዎ ነገር ወሲኖም ዝኣተውዎ ወላ ተዘይተዓወትሉ፣ ካብኡ ተሲኦም ከዓ እንደገና ክዕወቱ ከም ዝፅዕሩ ግን ይፈልጥ እየ። ፀገም የብሎም ኩላቶም ማለት እዮም። ስለዚ ከምዚ ዓይነት ንምርድኡ ንባዕሉ ድሕሪ ነዊሕ እዋን ዋላ ዳ ይኹን እምበር፣ ብዙሕ ኢና ንጨቃጨቅ፣ ጨቃጨቅ ዘይኮነስ ብዙሕ ኢና ዲስካስ ንገብር። ጨቃጨቅ ኣይበሃልን እዩ። ዲስካስ ብጣዕሚ ኢና ዲስካስ ንገብር። ቅድሚ ሕጂ ብሓደ እንከለና ኣነ ብጣዕሚ እንታይ ይፈቱ ነይረ መስለኩም? ልክዕ ከም ዕሩኽተይ፣ ከም መሓዝተይ፣ ከምዚ እንታይ ሽሙ እየ ዝሪኦም ነይረ። ሕጂ ዝኾነ ነገር መፂኦም ይዛረቡኒ ነይሮም። ምሽጥር ዝበሃል ኣብ ህይወቶም፣ ያኒ ሓደ ሓደ ነገር ናይ ግድን ክህልዎም እዮም። ኣነ ደስ ዘይብለኒ ነገራት ዝሓብእዎ ክህሉ እዩ። ኩሉ ነገር ይነግሩኒ ክብለኩም ኣይክእልን። ግን ነይሩ ጋና ናእሽተይ ከለዉ ግን መፂኦም ብግልፂ ዝነግሩኻ፣ ከምዚ ኣሕሊፈ፣ ከምዚ ኮይነ፣ ከምዚ ኣጋጢሙኒ፣ ከምዚ ሽግር ኣጋጢሙኒ። ሕጂ እዚ እንታይ እዩ ዝጠቕመካ? ናበይ ክመፀኩም ደልየ? እቲ ጋና ካብ ብቆልዑቶም ከለኹም፣ ብቆልዑቱ ከለኻ ዘይዓራኽካዮ፣ ምስ ዓበየ ንዓ ዓርኪ ክትኮነኒ ትበልካ። ክንደይ ኣቦታት ኣለዉ፣ ኣደቆም እንታይ ኣበይ ከም ዝውዕሉ ዘይፈልጡ። ግደፎ እውን ኣዴታት እኳ ተገዲደን ምስኦም እየን ለይትን ቀትርን፣ ናይ ግድን እዩ። ግን ኣዴታት ከዓ እሳተን ምስ ሰብኡተን ዘይቀሲነን እንድሕር ኮይነን ከዓ ነቶም ቆልዑት እውን ኣይቀስኑን እዮም። ኣደ ዘይቀሰነት ቆልዑት ኣይቀስኑን እዮም። ቅስንቲ ኣብ ገዛኣ ኣደ ዘየላ እንድሕር ኮይና፣ ምስ ሰብኣያ ባእሲ ዘለዋ ተኮይና፣ ንሕና ኩላና ብኡ እኳ ኢና ሓሊፍና። ኣዴታትና ምስ ኣቦታትና ስለ ዘይረይሓ፣ ስለ ዘይተረይሓ ዝነበራ፣ ንሕና ከማኒ ክንደይ ሽግር ኢና ኣሕሊፍና፣ ክንደይ ጸገማት ኢና ኣሕሊፍና። ስለዚስ እታ ኣደስ ማእሚእዋ ተሓጒሳ፣ ሰብኣያ ዘኽብራ፣ ንሳ ተኽብሮ፣ ኣብቲ ገዛ ፍቕሪ ንፍቕሪ ክትህበካ ከላ ንኹልኻ ይጠቕመካ። ንሳ ፍቕሪ ዘይረኸበት ካብ ሰብኣያ፣ ካብ ቤተሰባ ዘይረኸበት፣ ክንደይ ሽግር ኣሕሊፋ ዝዓበየት መፂኣ ኣደ፣ እንደገና ከምኡ ክትሕልፍ ከላ ከዓ ፋቅድ ሸይ ላ ዩዕጢ ኢሉ እሞ፣ ዘይብሉ፣ ውሽጡ ዘይብሉ ክህብ ኣይክእልን እዩ። ሕጂ ኣነ ኩሉ ግዜ ይዝከረኒ፣ ኣነ ብቆልዓይ ይፈትወኪ እየ ዝብል ሰብ ስለ ዘየስምዐኒ፣ ዋላ ካብ ኣዴኻ፣ ዋላ ካብ ገለ ዓባይ ረቢ ይርሓመላ፣ ጓለይ ትብለኒ ነይራ፣ ከም ትፈትወኒ ትገልጸሊ ነይራ፣ ይፈትዋ ነይረ፣ ብጣዕሚ እየ ዝፈትዋ ነይረ። ካብ ኣደይ ንላዕሊ ከማኒ ኣነስ ንዓባይ እየ ዝዝከረኒ፣ ኩሉ ግዜ ይፈትዋ። ምክንያቱ ኣደይ ሓላፍነት ሒዛ ካብ ብቆልዓ ስለ ዘበለት፣ ከምዚ ንደቃሲ ኣሕዋተይ እያ ትብሎም ነይራ። ወደይ ነውሪ እዩ ነይሩ ቀደም ኣብ ወለድና ግዜ። ንሓንቲ ሰበይቲ ሲ፣ ሓንቲ ደስ ንደቃሲ ወደይ ኣይትብልን ነይራ። ከምዚ ብዚ ሕጂ እዋን ኣብኣቶም ከዓ ካልእ እንታይ ሽሙ ነይርዎም፣ ባህሊ ነይርዎም። ሕጂ ኣነ ከዓ ንምንታይ እዮም፣ ኣነሲ ንምንታይ ጓለይ ዘይትብለኒ ይብል ነይረ። ንምንታይ ኣነ ክሰምዕ፣ ከምዚ ንፈትወኪ ኢና፣ ከምኡ ዓይነት ክሰምዕ ደስ ይብለኒ ነይሩ። ስለ ዘይሰምዕ ዝነበርኩ ኣብ ደቀይ ብጣዕሚ እየ ፍቕረይ ዝገልጸሎም ነይረ። ከም ዝፈትዎም፣ ከም ዘኽብሮም ኩሉ ግዜ፣ ኩሉ ግዜ ከዓ እሳቶም ወላ ተዘራሪብና ወዲእና ከማነ፣ ሕጂ ስቲል ሕጂ ከማን ደዊሉለይ ብስዊድን ቋንቋ "ማማ ያ ኤልስካ ደ" እዩ ዝብለኒ። "ፈትወኪ እየ ማማ፣ እወ ኣነ ከማን ፈትወካ እየ።" ከምዚ ተባሂልና ኢና ንዓጽዎ። ከም ዝበልኩኹም ቅድሚ ሕጂ ሽግራት ኣብ ሰብ ኣትዩ ብዙሕ ክፈጥር ይኽእል እንድዩ፣ ግን እቲ ኣሳስ እንድሕር ኣልዩ፣ እቲ ዓንትዎ ዝበልናዮ፣ እቲ ቤዝ እንድሕር ኣለዎ ኣብቲ ሪሌሽን ናሃትካ፣ ማንም መጺኡ ዋላ ንግዚኡ ዳ የፍርሶ እምበር ፈሪሱ ኣይፈርስን እዩ። ከምቲ ዝነበሮ እንደገና ይምለስ እዩ። ንግዚኡ ግን ከምዚ ዕንቅፋት ኣሎ እዩ። ኣብ መንጎኻ ሰብ ይኣትወካ፣ ሰይቲ ወድኻ፣ ጥዒቲ ዝሓሰብካያ ሓንቲ ተረግም ኮይና ክትጸንሕ ትኽእል እያ። ኣብ መንጎ ሪሌሽን ናትካን ናይ ወድኻን ትኣትወካ። ሰብኣይ ጓልካ ክንዲ ጥዑይ ዝኸውን፣ ክንዲ ሓዋዋሳይ ዝኸውን ሓደ ተረገም ይኸውን። ኣብ መንጎ ጓልካን ኣብ መንጎኻን ዘሎ ሪሌሽን ይባላሾ ንግዚኡ። ግን ውዒሉ ሓዲሩ ግን ጽቡቕ መሰረት እንድሕር ኣለዎ ኮይኑ፣ ኣብቲ ረቢ ዝበሎ ግዜ ግን ንክምለስ ቀሊል እዩ ማለት እዩ። ስለዚ ሕጂ እቲ መሰረት ስለ ዘሎ ከም ወላዲ ከዓ ትሕልፍ ትኾንካ ማለት እዩ። ኣነ ሓደ ሓደ ግዜ ናይ ዘይምሕላፍ ክእለት እውን ኣለና እዩ። ኣነ ካባይ ጀሚሩ ማለት እዩ። ይስምዓካ ከም ወላዲ መጠን፣ ንምንታይ ከም ዘይገበሩ ትብል፣ ንምንታይ ከም ዘይበሉኒ፣ ንምንታይ ከም ዘይገበሩለይ እውን ትብል ኢኻ። ወላዲ ኖርማል እዩ ከምኡ ክብል። ጌጋ ኣይኮነን። ምክንያቱ ካብ ብጣዕሚ ስለ ዝፈትዎም፣ ካብ ደቁ ብጣዕሚ ሕጂ ሓንቲ ካብ መሳርሕተይ ትማሊ ኣንዊሐልኩም። እዋይ ፍጹም እኮ ከምዚ ክነውሕ ኣይሓሰብኩም። ኣንታ ሰዓትን ገለን ኮይኑ፣ ስብሓንላህ። ጠጠው ዶ ከብሎ? ክውድኦ? ኣቋርጾ? እዚኣ ክውድኣልኩም። ኣብ ኩሉ ገዛ ሓደ ዓይነት ከምኡ ዘሎ ሲ፣ እቲኣ ትዕልለኒ ዘላ መሳርሕተይ ጓል ዒራቅ እያ፣ ክነግረኩም። ሰጊድና ኣብ ዕረፍትና፣ ኣብ ዕረፍትና ነይሩ፣ ሰላት ወዲእና ሰጊድናስ ክልቴና ሲ፣ ወዲእ ትብሉ ኣለኹም? እወ ወዲእ፣ ኣቋርጽ ዲኹም ትብሉ ዘለኹም? ከቋርጾ ክውድእ ዲኻ ዝበልካ? እወ ኢልካ እሞ። ንዕልል ነርና። ኦኬ፣ ከቋርጽ እዚኣ መጠረሽታ ዕሊለ። ተጋኺ ኢኺ? እንታይ እዩ ዝብል ዘሎ እዚ? ኦኬ፣ እዚኦም ሃተፍተፍ ዝብሉ ሰባት ኣለዉ። ደሓን። ኮሜንት ኣይትረኣይልኩም ኣሕዋት፣ ኣይርእን እየ ድሕሪ ሕጂ ኮሜንት። ትብለኒ ኮፍ ኢልና ንዕልል ማለት እዩ። ሕጂ ዘረባ ዘረባ ኣምጺእዎ፣ እንሳ ናይ ፋሚሊ ናሃታ ናይ ሓዋ ዘጋጠሞ ሽግራት ትነግረኒ ማለት እዩ። ምስ ኣዲኡ ሽግር ዝነበረ፣ እቲ ሪሌሽን ናሃታ ኢላ 11 ኣሕዋት ኢና። እቲ ሪሌሽን ናተን ናይ ምስ ኣዲአን ዝነበረ ሲ ከመይ ናሃታ ክትዛረብ ከላስ ናይ ገዛና ትዛረብ ዘላ መሲሉኒ። ኣነ ይስሕቃ ማለት እዩ። እንታይ ኮንኪ ትብለኒ? ዋ፣ ናትኪ ዲኺ ትዛረቢ ዘለኺ ወላ ናህና ኢኺ ትዛረቢ ዘለኺ ኢለ እያ። ሪኢኹም ኣበይ ካልእ ሕብረተሰባት እዮም ንሳቶም፣ ካልእ ዓሌት እዮም፣ ካልእ፣ ሓታ እምነት ኣስላም እዮም፣ ግን ንሳቶም ሺዓ እዮም፣ ንሕና ሱና ኢና። ግን እትዛረቦ ዝነበረት ሲ ልክዕ ኮፒ ካብ ናይ ገዛይ ገይራ ትዛረብ ዘላ እዩ ኮይኑ ተሰሚዑኒ። ስለዚ፣ ኣብ ኩሉ ገዛ ደቂ ሰባት ሓደ ስለ ዝኾንና ዝገርመኩም፣ ብዘየግድስ ኣበይ ሕብረተሰብ ኢና፣ ኣበይ ናይ እንታይ ዓሌት ኢና፣ እንታይ ገለ ኢና፣ ሓደ ዓይነት እዩ። ሕጂ ሲ እቲ ናይ ወላዲ ሲ ናይ ኣዲኣ እንድያ ትዛረብ ነይራ። እቶም ደቃ ሲ፣ እሳ ብጣዕሚ ነዲኣ ትግደሰላ ስለ ዝነበረት፣ ዘድልያ ነገር ትወስደላ፣ ካብ ኩሎም ኣሕዋታ ሲ ሕልፊ ገይራ እሳ ትሪኣ ነይራ። ሕጂ እቶም ኣሕዋታ ከኣ ንዓኣ ይቐንእዋ፣ ይቐንኡ ማለት እዮም። ንምንታይ ንዓኺ ሲ ሕልፊ ትርእየኪ? እሳ ከኣ እንታይ ኢላ? ኣንቲ ነዲኣ እንታይ ትብላ ሲ፣ ማማ በጃኺ፣ ንኣሕዋተይ ከይስምዖም ሲ፣ ከምኡ ጌርኪ ንዓይ ሲ ሕልፊ ጌርኪ፣ ከምኡ ጌርኪ ኣይትርኣይኒ ትብላ። እዋ፣ እሞ እንታይ ክገብረካ ኣነ ትብላ። ማዓይኑ ኢላ ጽሒፋ ኣንቢባ ኣይትኽእልን እያ፣ ልክዕ ከም ኣዴታትና። እንታይ ኢላታ መስለኩም? ዋ፣ ኣነ እኮ ልክዕ ከምቲ ዝያዳ ዝፈትወኒ ዝያዳ ክፈትዎ እየ፣ ዝያዳ ዘቕርበኒ ዝያዳ ከቕርቦ እየ። እስኺ ዝያዳ ስለ ትቐርብኒ ዘለኺ፣ ዝያዳ ስለ ትግደስለይ ዘለኺ፣ ዝያዳ ስለ ትፈትውኒ ዘለኺ፣ ካብ ኩሎም ኩልኹም ሓደ ኢኹም። ንዓይ ሓደ ኢኹም ትብጽሑኒ፣ ሓደ የዕብየኩም። ግን ሕጂ ትገብርዮ ዘለኺ ዓቢኺ ግን ንስኺ ዝያዳ ስለ ዝኾነ፣ ናይ ግድን፣ ማንም ክኽልክለኒ ይኽእልን እዩ፣ ኣነ እውን ዝያዳ ፍቕሪ ክህበኪ ኢላታ። ስለዚ እዚ እዩ እቲ ትኽክል ማለት እዩ። ስለዚ እቲ ውላድ ከማን ሓደ ዓይነት ኣይኮነን። ገሊኡ ራህራህ ውላድ ኣሎ፣ ገሊኡ ጨካን ውላድ ኣሎ፣ ገሊኡ ካልእ ሰብ ዘጨክኖ ኣሎ። ተፈላለዩ እዩ ዘሎ። ስለዚ እቲ መሰረቱስ ካብ መጀመርታ እንድሕር ጥዑይ ኮይኑ ግን ወላ ጠፊኦም ኣይጠፍኡን እዮም፣ ክምለሱ ይኽእሉ እዮም። ደቅና ከኣ ተባላሽዮም ኢልኩም፣ ጠፊኦም ኢልኩም ሲ እንደገና ስኻ፣ ኣብቲ ናይ ሽግሮም ኣብ ናይ ንእስነቶም ዘሎ ከይኣክል ሲ መሊስካ ስኻ እንደገና ከተጥፍኦም፣ ክተድሕሮም፣ ኪዱ ባዕልኩም ትፈልጡ ንስኻትኩም ደኣ ኣዋሪድኩምኒ። ንሕና ናይ ህዝብና ከኣ እንታይ ይመስለኩም? ሰብ ተኽብለኒ እዩ። ሰብ ተኽብለኒ እዩ፣ ብኣኻ ከዋርደኒ እዩ፣ ብኣኻ ከምዚ ክብለኒ እዩ። ናይቲ ቆልዓ ኣይንሓስብን ኢና። ናሃቱ ናይ ፊውቸር እንታይ ክኸውን ኣይንሓስብን ኢና። ሰብ ተኽብለና ኢና። ወገሊኡ ሰብ ከኣ ነናቱ ገገዝኡ ኣቐሚጡ ናይ ባዕሉ ወፂኡ ኣይዛረብን እዩ። ኣነ ኩሉ ግዜ እንታይ እዩ ዝብል? እንታይ ኣለኒ ኣነ ናይ እንዳማተይ ሽግር ኣምፅኤ ዝዛረብ? ኣነ ዘሕለፍክዎ ኣብ ናይ ቤተሰበይ፣ ኣብ ናይ ባዕለይ፣ ኣብ ገለ ክንደይ ሽግር ዘሎ ንምንታይ ምሳሌ ንዑ ዘይምፅእ? ምክንያቱ ዋቅዕ ናይ ብሓቂ፣ ተመክሮ ዘለኒ ካብኡ ስለ ዝኾነ እንታይ ተማሂረሉ፣ ካብ ምንታይ ተላዒሉ እዩ መፂኡ፣ ካብ ምንታይ ሽግር መፂኡ፣ እማ ኣነ ወላ ሓንቲ ሽግር ከም ዘይሕለፍና፣ ናይ ካልእ ሰብ ሽግር እንዳምፀኹ ምሳሌ ከብል ግን፣ ትኽክል ኮይኑ ኣይረኣየንን። ስለዚ እዛ ናይ ማኪና ምስጢር ኣለዋ ኢለኩም መስለኒ። ብጣዕሚ እየ ዘመስግነኩም። ብዙሓት ኣቲኹም ከማነይ ገሪሙኒ። ስጋብ 186 ሰባት ኣለኹም። እዚ ማዕናቱ፣ እዚ ሳብጀክት እዚ ብጣዕሚ ኢንተረስት ኣለዎ እዩ ንዓኻትኩም። ንኹሉ ሰብ ኢኻ ኣነ ክበጽሖ ደልየ ዘለኹ። ሕጂ እቲ ቆልዑት ኣተዓባብያ ንኩሉ ወላዲ፣ በቃ ወላዲ ኣቦኡ ኩሉ ኣስላማይ ወላዲ፣ ክርስትያን ወላዲ፣ ዓበይቲ ዘለኹም ወለዲ፣ ኣናእሽተይ ዘለኹም ወለዲ፣ ጋና ዘይኮንኩም ወለዲ፣ ንመጻኢ ትኾኑ ካብዚ ጌጋታት ዝግበር ተጠንቂቕኩም ፈሊጥኩም ክትጸንሑ፣ ጋና ከይተመራዕኹም ከማን ክትረዳድእሉ ዘለኩም ብዛዕባ ቆልዑትኩም ከመይ ክኸውን ከም ዘለዎ እዚታት ኩሉ፣ ክንዘራረበሉ ኢና ኣስፊሕና። ንሕና ከማነይ ካብ ደቅና፣ ካብቲ ሪፍሌክት ኣነ ዝህቡኒ ንዓይ ከማነይ ብዙሕ ነገር እየ ተማሂረሉ፣ ብዙሕ ነገር ኢኻ ትመሃረሉ ስቲል። ወስቲል ከዓ ቆልዑት እቲ ናይ ደቀይ ዝነበሩ ጀነሬሽን ካልኦት እዮም። እዞም ሕጂ ንሪኦም ነዕብዮም ዘለና ቆልዑት ኣብ መዋዕለ ህፃናት ከዓ ካልኦት ቆልዑት እዮም። ብዙሕ ነገር ፍልልይ ኢኻ ትርኢ። እቲኣ ዓባይ ጓለይ ሓደ እዋን ከምኡ ኢላትኒ፣ "ማማ፣ ንሕና ብጣዕሚ ጥዑያት ኢና ነርና፣ ናህና ቆልዑት ንዕብዮም ዘለና ሕጂ ናህና ጀነሬሽን" ኢላ። ንሕና መሳኪን ኢና ንቆፀር ነርና። ንዓና ከዓ ከምኡ ይብሉና ነይሮም ወለድና፣ ኩሉ ግዜ ከምኡ እዩ። እቶም ቅድሚ ሕጂ ዝነበሩ እዚኣቶም ከምኡ እንዳበለ እዩ ዝኸይድ። ምክንያቱ ኩሉ ጀነሬሽን ወይ ኩሉ ትውልዲ ነናቱ ታለንት ወይ ድማ ነናቱ ፀገማትን ሳዕቤናትን ኣለዎ። ኩሉ ሕጂ ትርእይዎም ኣለኹም፣ እዚ ኣይፓድ፣ እዚ ሞባይል፣ እዚ ገለመለ ጠቕሚ ዘለዎ ብዙሕ እንድዩ። ላኪን ኣጠቓቕማ እንድሕር ዘይክኢልካሉ ንቆልዓ ከዓኒ ክንደይ ቆልዓ ከም ዘበላሹ ዘሎ ከዓኒ ኣብ ግምት ክንእቱ ኣለና። ስለዚ እዚታት ከማን መዓስ ኢኻ እቲ ቆልዓ ሱቕ ክብለለይ እንዳበልካ ሞባይልካ እንዳሃብካዮ፣ እዚ ሱቕ መበሊ ዝበሃል ሞባይል እንዳሃብካዮ ተባላሽዎ ከም ዘለኻ ማለት እዩ። ግዜ ጌርካ እንታይ እዩ ዓይነት እዩ ዝመሃር ካብኡ ካብቲ ኣብ ሞባይል ትምህርቲ ወይ ኣብ ኣይፓድ ከፊትካሉ እንታይ ዓይነት ትምህርቲ እዩ ዝመሃረሉ ዘሎ፣ እንታይ ዓይነት ፔዳጎጊ እዩ ዝጥቀመሉ ዘሎ እምበር ኣብቲ ቆልዑት እኳ ኣብዚ ናይ ሎሚ እዋን ትርእይዎም ኣለኹም፣ ጋና ካብ ከብዲኦም ክወፁ ከለዉ እዮም ወላ እቲ ሞባይል ኣጠቓቕማ ወላ ኩሉ ነገር ዝፈልጥዎ ዘለዉ። ምክንያቱ ናቶም ዘመን ስለ ዝኾነ ኩሉ እዚ ቆልዓ ንዘመኑ እዩ ዝፍጠር። ነቲ ናይ ዝሓለፈ ዘመን ዘይኮነ ነቲ ናሃቱ ዘመን ምስቲ ናቱ ዘመን ዝኸይድ እዩ ዝውለድ እሞ፣ እንታይ ኢልካ? ኢንትረስቲንግ ቶፒክ። እወ። ኦኬ፣ እወ፣ ክንቅጽለሉ ኢና። ብዛዕባ ደቅና ዝብል ወይ ድማ ኣተዓባብያ ደቅና ዝብል ኣስፊሐ ነጥቢ፣ ነጥቢ፣ ነጥቢ እንዳገበርኩ ወላ እቲ ከም ዝብለኩም ዘለኹ ኣብ ዩቱብ ኣሎ እንድዩ፣ ምድጋም ጸገም የብሉን። እንዳ እቲ ድምፂ ጥራይ ስለ ዝኾነ ሰብ ምናልባት ብዙሕ ኣይሰምዖን እዩ። ግን ኣስፊሕና ክንዛረበሉ ኢና። ኮሜንት ጸሓፉለይ ድልየትኩም ዘለኩም። ብዛዕባ ናይ ትምህርቲ ቆልዑት ከዓ ክጅምር ዝበልኩኹም ኣይጠዓመንን፣ ሓቂ ሓይሽ ግዜ ኣይረኸብኩን። ብጣዕሚ ግዜ ሓፂሩኒ ንዕኡ ከዘጋጁ፣ ረሲዐ ኣይኮንኩን። መዓስ ከም ዝገብሮ እንድዒ ኣላሁ ኣዕለም። ከምቲ ኣነ ዝተጸበኽዎ ናይ ግዜ ገለ ስለ ዘይረኸብኩ እየ፣ ግን ኣብ ሓሳብ ከም ዘሎ ከዘኻኽረኩም ይደሊ። ስጋብ እሱ ዝጅምር ግን ብዛዕባኡ ክነልዕል ኢና። ሓደ፣ ሸር በሉለይ ኢኹም፣ ኣይትስነፉ ኢኹም። ኣብቲ ዩቱብ ኣቲኹም ከዓ በርዱ ሸር በሉለይ፣ ሳብስክራይብ ግበርዎ። መታን እቲ ዩቱብ፣ ኣትሊስት ዩቱብ ተዓብዩ ከማነይ ጽቡቕ ነይሩ ማለት እዩ። ኮሜንት ከዓ ጸሓፉለይ እቲ ዘድሊ፣ ኣብ ደቅና ከምዚ ዓይነት ሽግራት የጋጥመና፣ ከመይ ጌርና ክንፈትሖ ንኽእል? እንሻኣላህ ብዛዕባኡ ከዓኒ ቴሌፎን ክኸፍት እየ። ኩልኹም ወለዲ ኣቲኹም ሓሳብኩም ክትገልጹ፣ በቲ ናተይ ፍልጠት ይኹን ወይ ካባይ ዝለዓለ ፍልጠት ዘለዎ ናይ ቆልዑት ኣተዓባብያ እውን ሰብ ጋሻ ንኽንዕድም ከምኡታት ክንገብር ኢና። እንሻኣላህ ተዓላ ሰዓታት እኳ ክንደይ ከም ዝኸይዱ ከም ዘሎ ኣይፈለጥኩን። ኦኬ፣ 10 ኣኺሉ እዩ። ኣብ ጽቡቅ ግዜ እየ ወዲኤ። ናይ ዊንተር ታይም እዩ ኮይኑ ዘሎ ሕጂ ስዊድን። ከምቲ ቅድሚ ሕጂ ዝብለኩም ዝነበረ ኣብኡ ናብኡ እዩ ኩሉ ዝኸውን ዘሎ። ሰላትና፣ ፈጅሪ፣ ዙህሪን፣ ዓስሪን፣ መቕሪብን ዕሻን ኣብኡ ናብኡ እዩ በቃ። ስለዚ እቲ ናይ ስትሬስ ግዜ ናይ ሶላት ግዜ ማለት እዩ። ሳመር እኳ ንውሕ ንውሕ ዝበለ ግዜ ነይርዎ መንጎ። ሕጂ ግን ሰዓታት ተቐይሩ ስለ ዝኾነ ምስ ናይ በዓል ማካ 2 ሰዓት ፍልልይ ኣለና። ከምኡታት እዩ ዘሎ ማለት እዩ። ስለዚ፣ ኣይትረስዕዋ እታ ቀንዲ ዝበልኩኹም፣ ቆልዓ ጋና ካብ መሰረቱ ክጥቅዋ ኣለዎ፣ ክጥዕያ ኣለዎ። ደቂ ሶርያ ክምስላ ከለዋ እንታይ ይብላ? ነቲ ንሰብኣየን ክምርዐኦ እንከለዋ ሲ ምሳሌ እንታይ ይብላ ማለት እየን? ቆልዓ ከም ዘዕበኽዮ እዩ፣ ሰብኣይኪ ከዓ ከም ዘልመድክዮ ኢኺ ይብላ ማለት እየን። ሕጂ ቆልዓ ከምቲ ኣተዓባብያ ዘዕበኻዮ እንታይ ኣቕሪብካሉ፣ እንታይ፣ ኣብ ነብሱ እንታይ ኮንፊደንስ ክገብር ከም ዝሕድር ጌርካዮ፣ ትድህሎ ዲኻ ነርካ፣ ጽቡቕ ዲኻ ትዛረቦ ነርካ፣ እዝታት ዓቢ ግደ ይጻወት እዩ። ሰበይቲ ከዓ ሰብኣያ ክትምርዖ ከላ ከዓኒ ካብ መጀመርታ ገሊኣ ሰበይቲ እንታይ ትገብር መስለኩም? ነቲ ሰብኣያ ሲ በቃ እቲ መጀመርታ ሓዳሽ መርዓት ኮይና ዘይግበር ትገብር፣ ክንደይ ነገር ተርእዮ፣ ገለ መለ። መጠረሽ እንታይ ይኸውን? ከምዚ፣ ኣምሓሩ ክምስሉ ዘለዉ ይኾኑ፣ ኣብ ዒድ ተገዘአት ባርያስ ኩሉ ግዜ ዒድ ይመስላ ይብሉ። ኣብ በዓል ተገዘአት ባርያስ ኩሉ ግዜ በዓል ይመስላ። ሕጂ እቲ መጀመርታ ክትመጽእ ከላ ኣብቲ ገዛ ባርነት ጽቡቕ ኣይኮነን፣ ግን ከምኡ እቲ ናይ ቀደም መስላ ዝነበረ እንድዩ። ኣብዚሐልኩም ሎማዓንቲ ምስላ ይተሓዙለይ። ኣነ ምስላ ፈትየ ለኣኑ ብዙሕ ትምህርቲ ስለ ዘለዎ። ሕጂ ኩሉ ግዜ ከምኡ ይመስላ። እታ ሸዓ መዓልቲ ዝኣተወታስ ክንደይ ዋዕዋዕ ዝነበረ፣ ክንደይ መግቢ፣ ክንደይ ገለ መለ ክትርኢ፣ ከምኡ ሕጂ ካልእ ግዜስ ከምኡ ይመስላ ይበሃል ማለት እዩ። ሕጂ ኸዓ እታ ዘልመደቶ፣ ንሰብኣያ መጀመርታ ክተልምዶ ዘይትገብሮ ነገር ተልምዶ ምሽ መጀመርታ፣ ስጋብ ዝረኽበኪ፣ ዝረኽቦ ማለት እዩ፣ ስጋብ እቲ ኣብ ኢዳ ትብሎ፣ ድሕሪኡ እንዳቐነሰ፣ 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 እንዳቐነሰ ይመጽእ። ወይ ድማ ብኣንጻር፣ ወይ ድማ ሰብኣይ ከኣኒ ንሰበይቱ መጀመርታ፣ መርዓት ኮይና ስጋብ ዘብላ ብጣዕሚ ዘይበቃ ሓረካታት ክንደይ ነገር ይገብር። ድሕሪኡ፣ ናብቲ ሩቲን ናይ ላይፍ ምስ ኣተወ ግን በቃ እንዳቐነሰ፣ እንዳቐነሰ፣ እንዳቐነሰ ይኸውን። ሕጂ እንታይ ኮይኑ ደኣ ትብል ንሳ? ኣይፈትወንን ዘሎ ማለት እዩ። ኣሃ፣ እሞ ካልእ ሰበይቲ ረኺቡ ኣሎ። በቃ ጥርጣሬ ክንደይ ነገር ሽግር ይመጽእ ማለት እዩ። እቲ ወዲ ተባዕታይ ከኣኒ እንታይ ኮይና ደኣ ገዲፋቶ? እዚ ኩሉ ጥዕሚ ምግቢ ትሰርሐለይ ዝነበረት፣ እዚ ኩሉ ክዳውንተይ ተስታረለይ ነበረት። ሕጂ እንታይ ኮይና እያ? ኣነ ስለ ዘጉደልኩ ድየ ኣይብልን እዩ። ስለዚ ካብ መጀመርታ ክንተኣታቶ ከለና እቲ ንኽእሎ ነገራት ክንገብር ኣለና። ንምንታይ ዘይንገብሮ ነገር? ልክዕ ከምቲ ሓቂ ምርኣይ ማለት እኳ እዩ። ሓቂ ምዝራብ። ዘይትገብሮ ነገር ኣይትዛረብ። ንስኻ እውን ክትምርዓዋ ከለኻ ኣነ ከምዚ ክገብረልኪ፣ ኣነ ከምዚ ክፈጥረልኪ ኣይትበል። ዘይትገብሮ ነገር ትውረጥ። ድሕሪኡ እንታይ ኮንካ ደኣ ዘይገበርካለይ እንዳበለት ከኣ ዘለኣለም ምሉእ ከኣ ቸክ ትብለካ። ምኽንያቱ ኣይትርስዕን እያ ጓል ኣንስተይቲ። ስለዚ ካብ መጀመርታ ተኸእለትካ ኣነ እዚኣ እያ ክእለተይ፣ እዚኣ እያ ከቕርበልኪ፣ እዚኣ እያ ክገብረልኪ። ካብዚኣ ንላዕሊ ተኽኢለ ግን ክፍትን እየ። ኣነ ብጣዕሚ እዮም ዝዓጅቡኒ እኮ እዚኦም ኤሮጳውያን ዝገርመኩም። ፕሮሚስ ዝበሃል ኣይኣትዉን እዮም ፈጺሞም። ፕሮሚስ ክፈርሕዎ ርኢኹም ኣይትፈልጡን። ንምንታይ ሓቆም እዮም። ፕሮሚስ ማለት ቃል ምእታው ማለት ሓላፍነት እዩ። ክትገብሮ ትኽእል፣ ዘይክትገብሮ ትኽእል። እሳቶም ግን እንታይ እዮም? ኣነ ከምዚ ክፍትን እየ፣ ግን ቃል ኣይኣትወልካን እዮም ዝብሉኻ። ቃል ኣይኣቱን እየ፣ ግን ከምዚ ዝገበርኩ ክገብርዎ ከለዉ ግን ብትኽክል ገይሮም እዮም ዝገብርዎ። ግን ሱቕ ኢሉ ግን ክገብር እየ። ቆልዓ ንቆልዓ ንቆልዓ፣ ኣብ ናይ ቆልዓ ኢና ንዛረብ ዘለና። ቆልዓ ሕጂ ደገ እንዳወፀኻ ንዓናይ እሞ ደሓን ሱቕ እሞ በል ሕጂ ኣብ ገዛ ምስ ከድካ ከምዚ ክበካ እየ ትብሎ። ድሕሪኡ እዚ ቆልዓ ኸላስ ተስፋ ገይሩ ይኸይድ ንገዛ ኣይስክሪም ክበኒ ወይ ገለ ክበኒ ኢሉ። ድሕሪኡ ኣብ ገዛ ምስ ኣተወ ቆይቅን መዓትን ማህረምትን ከኣ ይቕበል ማለት እዩ። ከምዚ ክኸውን የብሉን። ንምንታይ ፕሮሚስ ትኣትወሉ? ወይ እንድሕር ዘይትህቦ ኮንካ ኣይህቦን። ስለዚ እዚታት ብዙሕ ነገር፣ ክንገብሮ ዝግብኣና ነገራትን ሓላፍነት ክንዋፅኦ ዝግብኣናን እቲ ሕጊ ዝግድበናን ፈሊጥና ኸዓ ከመይ ጌርና ኢና ካብቲ ሕጊ፣ ምስቲ ሕጊ ዘይዋቃዕ ነገር ጌርናሲ ደቅና ናብቲ ኣማን ዝኾነ ቦታ ክነብፅሖም። ምኽንያቱ ንሕና እዚ ሕጊ እዚ ክንቅይሮ ኣይንኽእልን ኢና። ዝቕየር እውን ኣይኮነን። ህረምዎም ዝብል ሕጊ እውን ጽቡቕ ኣይኮነን። ቆልዓ ይተሃረም ዝብል ሕጊ ጽቡቕ ማለት ኣይኮነን። ኣሎ ቦታ ቀጽዕዎም እንዲ ዝብል፣ ኣብነት ሕጂ ኣብ እስልምና ቀጽዕዎም ይብል እዩ። ኣሎ ቦታ ቦታ ቀጽዕዎም ትብሎ ዝበሃለሉ ቦታ ግን፣ ኩሉ ከከም ሕብረተሰቡ ማለት እዮም። ስለዚ ኣብዚ ኣቲናዮ ዘለና ሕብረተሰብ እንታይ ዓይነት ሕብረተሰብ፣ እንታይ ዓይነት ሕጊ ፈሊጥና ካብ ደቅና ክንደይ ኣዴታት እየን ደቀን ስኢነን ዘለዋ ኣብዚ እዋን እዚ ሕጂ። ክንደይ ኣዴታት። ምኽንያቱ፣ ከይፈለጣ ቆልዑት ከይዶም ትምህርቲ ሕጊ ይነግርዎም፣ ኣደይ ሃሪማትኒ፣ ኣቦይ ሃሪሞምኒ፣ ከምዚ ገይሮምኒ እንዳበሉ ደቆም ስኢኖም ክንደይ ኣብ ጓሂ ይነብሩ ኣለዉ። ስደት ከይኣኽሎም መጺኦምሲ፣ ሓበሻ ጥራይ ኣይኮነን። ክንደይ ደቂ ሶርያ መሳኪን፣ ክንደይ ካልኦት፣ ክንደይ ኣዴታት ርኢናየን ኣብዚ ሶሻል ሜድያ ርኢኹመን ኢኹም፣ ደቆም ፖሊስ እንዳወሰዱለን ከለዉ። ንሳቶም ከኣ ኸላስ ሕጊ እዩ፣ ንዕኦም ሕጊ እዩ። እንድሕር ሓደ ቆልዓ ተሃሪሙ ዝበሃል መጺእዎም። ሕጂ ከኣ መዋዕለ ህጻናት ከማን ቅድሚ ሕጂ ከይረሳዕዋ ክነግረኩም፣ ቅድሚ ሕጂ ንዓና መጺኡ ቆልዓ ተነጊሩና ኣደይ ሃሪማትኒ ወይ ኣቦይ ሃሪሙኒ እንተኢሉና፣ ንሕና እንታይ ንገብር ነይራ ምስለኩም? ኣኼባ ንገብር፣ ንጽውዖም እቶም ወለዲ። ቆልዓ ከምዚ ይብል ኣሎ፣ ሃሪምኩምኒ ይብል ኣሎ፣ እንታይ እዩ ሓቂ ድዩ ሓቅን ፋንታሲ ድዩ ወላ እንታይ እዩ ነይሩ ንብሎም ነርና ማለት እዩ። ሕጂ ሓቂ ተኾይኑ፣ ይዛረብሉ ወይ ድማ፣ ዘይገብሩ እንድሕር ኮይኖም ይዛረቡ ዕድል ነይርዎም። ብሓጺሩ ናቶም ርእይቶ ክዛረቡ ኣብ ገዛ ከይዶም እውን ክኣልይዎ ነይሮም። ሕጂ ተኸይሩ፣ ተቐይሩ፣ ሕጊ እሱ ተኸልኪሉ ማለት እዩ። እንታይ ኮይኑ ሕጂ ንዓና መጺኡ ቆልዓ ኣቦይ ሃሪምኒ፣ ኣደይ ሃሪምኒ ወይ ዝኾነ ሰብ ሃሪምኒ እንተኢሉ ማለት እዩ ከም ቆልዓ ኮይኑ፣ ንሕና ግዴታ ሓላፊት ነግራ፣ ሓላፊት ከኣ ሶሻል ትነግሮ ማለት፣ ሶሻል መንግስቲ ማለት እዩ። ትነግሮም ሶሻል መጺአን ካብቲ መዋዕለ ህጻናት ክወስድኦም ይኽእላ እየን። ጋና ወለዲ ከይፈለጡ ካብ ቤት ትምህርቲ ከይዶም ነቲ ቆልዓ ካብ ቤት ትምህርቲ ሒዞሞ ይወኸዱ። ወለዲ ከይፈለጡ። ወለዲ ከይዶም ቆልዓ ከምጽእ ኢሎም ተራእይዎ ቆልዓ የለን ተወሲዱ። እንተ ኾንካ ሃሪምካዮ ተባሂልካ። ቆልዓ እዩ ድማ ዝእመን። ፋንታሲ ኣለዎ እዩ፣ ከምዚ ከብል እዩ ዝበሃል ነገር የለን። ሓንሳብ ከምኡ ኢሉ ቆልዓ ተተዛሪቡ ንዑ እዩ ሓቀኛ ዝውሰድ። መብዛሕትኡ ግዜ ድማ፣ መብዛሕትኡ ግዜ ቆልዑት ኣይሕስውን እንድዮም። ኣለዉ። ገሊኦም ቆልዑት ግን ፋንታሲ ዘለዉ ኢሉ ወይ ፊልም ዝረኣይዎ ወይ ገለ ወይ ከም ዝብለኩም ዘለኹም ኣነ ሕጂ ናይ ወደይ ብጣዕሚ ተዛራባይ እንዲ ነይሩ፣ ከምዚ ኣቦኡ ሓያል ስለ ዝብሎ ገለ ስለ ዝብሎ ከምኡ ስለ ዝብለን ዝለነበረ ይፈርሓ ነይረን ማለት እየን። ግን ኣነ ነቦኡ የጠንቅቆ፣ ከምዚ ይብላ ኣለዋ፣ ጌጋ ክርድአን እዩ። ወይ ንኣብነት ተን ማናቱ ሓደ እዋን ይፃወተን ነይሩ ኣቦአንሲ ሰው ኢሉ ከምዚ ገይሩ ትንክፍ ኣቢልወን ብድሕሪአንሲ ፅባሕ ከይደን መዋዕለ ህፃናት ንጎ ክነግረካ ኢለዮ፣ ሃሪሙና ባባ ክብላ እየን ኢለዮ። ሕጂ ኣነ ከይደ ንግሆ ከይደ ነተን መዋዕለ ህፃናት ከብፅሐን ከለኹ ኢለየን፣ ትማሊ ኣቦአን የፃውተን ነይሩ። ንሕና ባና ክንፃወት ከሎ ከምዚ መፂኻ ትንክፎ ተሃርሞ ምህራም ኣይኮነን፣ ግን ዳሕራይ ባባ ሃሪሙና ክብላኽን ይኽእላ እየን ኢለየን። ኣነ ኣጉሪሕ እየን ንግሆ ማለት እዩ። ክመፅየ ክወስደን ከለኹ ኣጋምሸት ኢለናኒ፣ ሎማዓንቲ ቆልዑት ተዛሪበናና፣ ባባ ትማሊ ሃሪሙና ኢለን ተዛሪበናና ኢለን ተዛሪበን። ኣይሃረመንን እዩ፣ ማህረምቲ ይነበረን፣ ፀወታ እዩ ነይሩ። እምበሺ እሱ ፍጹም ኣይተሃረምን እዩ። ከማን እሱ ብጣዕሚ ቆልዓ መሐንቀቂ እዩ ነይሩ። መበላሸዊ እዩ ከማን። ኣነ ምስኡ ብጣዕሚ ሽግር ነይሩኒ ማለት እዩ። ቆልዓ ግደፍ እዮም እንደው ምስ ዓበዩ የርክብሉ እዮም ገለ እዩ ዝብል ነይሩ። እንኳን ዶ ክሃርሞም፣ ህረሞም ኢልካዮም ከማን ኣይተሃረምን ነይሩ። ግን ከምኡ ገይረን እሳተን ተዛሪበን። ሕጂ እንታይ እየን እሳተን ንዓተን ማህረምቲ እዩ። ስሎ ማለት ስሎ ሃሪምና ከምዚ እቲ ፀወታ ከም ፀወታ ኣይርድኦን ዘለዋ። ምክንያቱ ኣብ ካልእ ግዜ ብከምኡ ዓይነት ዝፃወተን ሰብ የለን እያ። ስለዚ ከም ማህረምቲ ገይረን ሒዘንኦ ከይደን ከምኣ ከም ዝብላ ፈሊጠ ከይደን ተዛሪበን ተራዳዲእና ማለት እዩ። ኣነ ከምኡ ኢለ ተዘይዛረበን ሓደ ከምዚ ሕጂ ብዚ ሕጊ ኣብዚ እዋን እዚ ኮይኑ ተዝኸውን ነይሩ፣ ኣንጠልጢሎም ክወስድወን ነይሮም ማለት እዩ። በታ ከምኣ ዝገበራ ሕጂ ኣብዚ ሚስ ኣንደርስታንድ ኣሎ፣ ኣይ ከምኡ ይኮነን። ግን ንዕኡ እንደገና ከተእምን ኣነ ኣይሃረምክዎንን እየ ክትብል፣ እንደገና እቶም ቆልዑት ከ ኣብ ክንደይ ሽግር ይኣትዉ፣ ክንደይ ሳይኮሎጂ ይመፅእ፣ ክንደይ ጠበቃ ይመፅእ፣ ክንደይ ሽግር ይመፅእ። ረቢ ይስተረና። ወላሂ ረቢ ይኹኖም ከምዚ ዓይነት ሽግር ዘጋጥሞም። ኣነ እቲ ቆልዓሲ ሓላፍነት ዓበ ከም ዘለና ፈሊጥና ብሕልፊ ኣዴታት ወላ ብመልሓስ ክንፀርፊ ከማን ክትገድፎ ኣለክን። ኣታ ከም ዝኾንካ፣ ኣታ ፅሉል፣ ኣታ ረባሽ፣ ኣታ ገለ፣ ኣታ ገለ ኣይትበል። ተኽኢልክን ረቢ የስልሕኻ፣ ረቢ ይህዲኻ፣ ጥዑም ዘረባ ተዛረቡ። ወይ ከዓ በጃኻ ሕጂ ግደፈኒ፣ ኣነ ትርብሸኒ ኣለኻ፣ በቃ ብምርድዳእ ክፍትን ኣሎ። ክቐፅዓኒ ናይ ማኪና ይመፅኡ ነይሩ መስለን ሰብ ዘየሎ መሲልዎ። ስለዚ እዚ ክተርፍ ኣለዎ። ወላ እቲ መውቃዕቲ ካብያ እንታይ እዩ ዝበሃል? መውቃዕቲ ስምብራት ዓንቶ ዝኣበየትኒ ምሳሌ። እወ፣ ክቐፅዓኒ ሓሲቡ ነይሩ ርእየኒ ከይዱ። ካብቲ ስምብራት ዘረባሲ ስምብራት መውቃዕቲ ይሓይሽ። እሱ ኣብ ነብስኻ ስለ ዝረኣይ ጠፍእ እዩ። ጠብዓን ተወቃቅዓ ወይ ተሃራርማ ከማነ ኣግባብ ኣለዎ እንድዩ። ስለዚ ከምኡ ይብለኩም፣ ብጣዕሚ የመስግነኩም ስጋብ ሕጂ ምሳይ ጸኒሕኩም። የቕንየለይ። ባረከላ ፊኩም፣ ጀዛኩምላ ኸይር። ረቢ የፍልጠና። ንስኻትኩም ረቢ ደቅኹም ዱዓ ኸኣ ግበሩ፣ ዱዓ ግበሩ፣ ዱዓ ግበሩ። ኣነ ካብቲ ሓደ ሚስ ዝገበርናዮ ንሕና ከም ወለዲ ብዙሕ ዱዓ ኣይንጥቀምን ነርና። ኣብ ኢድና እንዳሃለወ እንዳኸኣልናሲ ንውላድካሲ ብዙሕ ዱዓ የድልዮ። ኣነ ስጋብ ሕጂ ከማን ኣይለመድክዎን ዝገርመኩም። ካብ ቀደም ስለ ዘይለመድክዎ ንደቅኻሲ ደቀይ ረቢ የስልሓለይ፣ ረቢ ከምዚ ይግበሮም፣ ኣንታ ረቢ ባዕልኻ ሓልዎም፣ ባዕልኻ ጥዑያት ግበረለይ ንብል እንዲና ምሻሎ። ግን ኤክስትራ፣ ኤክስትራ ዝያዳ ዱዓ ንዕኦም ሲ ስፔሻሊ ንዕኦም ንረቢ ክትልምነሎም ኣለካ። ኩሉ በብሃይማኖት ንስኻትኩም እውን ክርስትያን ኮንኩም እውን ጸሎት ትገብርሎም ጸሎት ዱዓ ማለት እዩ። ረቢ ይሰምዓና እዩ። ድማ ናይ ወላዲ ዱዓ ከኣ ናይ ወላዲ ጸሎት ከኣ ሙስተጃብ እዩ፣ ቅቡል እዩ። ዝገርመኩም መላኢካ ኣይመልስዎን እዮም። ዳይሬክት እዩ ዝኸይድ። ተረጊምካዮም ይበጽሕ፣ ተመሪቕካዮም ይበጽሕ። ስለዚ መርገም ናይ ወላዲ ብጣዕሚ ሓያል እዩ። ምረቓ ናይ ወላዲ ከኣ ብጣዕሚ ኣብ ጽቡቕ እዩ ዘብጽሐካ። ስለዚ ብሕልፊ ኣዴታት መልሓስክን ንኸይሪ ተጠቐማሎም፣ ሕማቕ ኣይጠቐመሉ። ሸይጣን ኢልካ ክትጸርፎ ከለኻ ሸይጣን እዩ ዝኸውን እቲ ቆልዓ። ምኽንያቱ በቃ ተብጽሕ ኢኻ ዘለኻ። ስለዚ ክንጥንቀቕ ኣለና። ዱዓ ንግበረሎም ንኹሎም። ረቢ የስላሓዮም፣ ረቢ የስላሓና። ደቅና ወደቂ ደቅና ዘርእና ኩሉ ኣላሁማ ያኒ ኣስልሕ ذርያትና ወጀዓልሁም ቁረተ ኣዕዩንና ኢልና ያኒ ንሕናስ ንሕጎሰሎም ረቢ ይግበረልና። እንተኾነ ከኣ ነብሶም ክኢሎም ጥዑያት ኮይኖም እንድሕር ነቢሮም ኣብዛ ዱንያ ከማን ወላ ንዓና ተዘይገበሩልና፣ ረቢ ኣለና። ንሕና ንኹሉ ግዜ ዘለኣለም ነበርቲ ይኮናን። ካብኣቶም ብዙሕ ክንጽበ የብልናን። ብሕልፊ ኣብዚ ኤውሮጳ ተወሊዶም ዝዓበዩ ቆልዑት ከም ናይ ዓድና ኣይኮኑን፣ ከም ናይ ካልእ ዓዲ ኣይኮኑን። ስለዚ ኣላሁ ልሙስተዓን፣ ረቢ የኽእለና። ንሕና ግን ኩሉ ግዜ ጽቡቕ ኢና ንምንየሎም። ወላዲ ወላ ተቐይሙ፣ ወላ ጉህዩ፣ ወላ ሓዚኑ ከማነይ ኩሉ ግዜ ሕማቕ ክሰምዕ ብውላዱ ኣይፈቱን እዩ። ኣይትሕመሙ፣ ኣይትሙቱ፣ ኣይትሕመሙ ይብላና ነይረን። ትዝክሩ እንተኾይንኩም ንዓና እንታይ እየን ከምኡ ዝብላ ኣይርደአናን እዩ። እንታይ እዩ ኣይትሙቱ ኣይትሕመሙ ማለት? ሓቀን እየን። ኣብ ቅድሜና ንዓይሲ ከም ወላዲትስ ናትኩም ሕማም ኣየስምዓኒ፣ ናትኩም ሞት ኣየስምዓኒ ማለት እዩ። ምኽንያቱ ወላዲ ወላ ዝገበርዎ እንተገበርዎ ኩሉ ግዜ ብኣኣቶም ክጭነቕን ክሓዝንን ስለ ዝኾነ ኣየስምዓኒ ረቢ እዩ ዝብል። ባረከላሁ ፊኩም። ሸር በሉለይ ኢኹም ከም ዝበልኩኹም ጸሓፉለይ። ኣነ ክትጽሕፉ ብጣዕሚ እየ ዝዕድመኩም ርእይቶኹም በጃኹም። ምኽንያቱ ኣብቲ ካልእ ኮሜንትታት ናይ ካልእ ሰብ ዝተትሪኡ፣ ከምዚ ኣርባዕተ ሓደ፣ ከምዚ ፍርቂ ሰፍሓ ፍርቂ ገጽ እዮም ዳርጋ ገሊኦም ዝጽሕፉ ዝገርመኩም። ርእይቶኦም ሓሳቦም ከምዚ ኣጋጢሙኒ ገለ መለ ብጣዕሚ እየ በቃ ደስ ዝብለኒ። ሕጂ ንስኻትኩምስ ኣትሊስት እቲ ክበሃል ዝግብኦ ወይ ድማ ክትፈልጥዎ ትደልዩ ብዛዕባ ናይ ቆልዑት፣ ናይ ቆልዑት ሰፊሕ ምኽንያቱ ስለ ዝኾነ እንተ ጽሒፍኩም ከማነሲ ሓገዝ እዩ። ኣነሲ ካብ ናሃትኩም ኣንቢበ እንታይ እንታይ ክትፈልጡ ደሊኹም፣ ተላዒለሲ ተበጊሰ ካብኡ ብዙሕ እትደልይዎ ከቕርበልኩም ይኽእል ማለት እዩ። እንተዘይኮነ ግን ጽቡቕ እንድዩ፣ ልቢ ትገብሩ ገለ መለ፣ ግን እቲ ሓሳብኩም ክሰምዕ ኸዓ ደስ ምበለኒ ነይሩ። ወይ ድማ ከም ዝበልኩኹም ናይ ቴሌፎን ናይ ሓሳብ ምሃብ ክህሉ እዩ። ረቢ ይሓግዘና፣ ይሓግዘኩም። ረቢ ሰላም የውርደልና ኣብ ኩሉ ቦታ፣ ሰላም የውርደልኩም። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.